የሱስ ክርስቶስ ጎይታ እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ፕሮግራምና ብስም ኣቦን ወድን መንፈስ ቅዱስን ሓደ ኣምላኽ ክንጅምሮ ኢና። ሃሌሉያ። ኣብ ቅድሚ ኣምላኽ ብምቕራብ፣ ሃሌሉያ፣ ሃሌሉያ። እስከ ንጸሊ ኣብ ቅድሚ እግዚኣብሔር። ሃሌሉያ። ሎሚ እውን እግዚኣብሔር ሓድሽ መዓልቲ ሂብና፣ ሃሌሉያ። ሓድሽ ግዜ ሂብና፣ ሃሌሉያ። ኣብ ቅድሚኡ ክንቀርብ፣ ሃሌሉያ። ስሙ ብሩኽ ይኹን ንሱ፣ ሃሌሉያ። ንሱ ፍሉይ እዩ፣ ሃሌሉያ። ምሕረቱ ንዘለኣለም ስለ ዝነብር እዩ፣ ሃሌሉያ። ጼርና ዘሎስ፣ ሃሌሉያ፣ ምሕረት እዩ፣ ሃሌሉያ። ካብ ምሕረቱን ሳህሉን ዝተላዕለ እዩ፣ ሃሌሉያ። ጎይታ ኣብ ልዕሌና ዝኣተዎ ኪዳን እዩ፣ ሃሌሉያ። ጼርና ዘሎ፣ ሃሌሉያ። ካብ መዓልቲ ናብ መዓልቲ፣ ሃሌሉያ፣ ኩሉ ግዜ ብደሓን ዘንብረና፣ ሃሌሉያ። ካብ ሳህሉን ካብ ምሕረቱን ዝተላዕለ እዩ፣ ሃሌሉያ። የሱስ፣ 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 ነመስግነካ ኣለና ስለቲ ክቡር ዝኾነ ምሕረትካ ጎይታ፣ ሃሌሉያ። ሃሌሉያ፣ ሃሌሉያ። ኣብ ቤትካ ምንባር ንዓና ሰናይ እዩ ጎይታ፣ ሃሌሉያ። ትጠቕሚ ንዓና እዩ ጎይታ፣ ሃሌሉያ። ካባኻ ብዙሕ ኢና ንጥቀም ጎይታ፣ ሃሌሉያ። ሬስከላ ሃራቦሽ ክሌ ሃራቦሴ፣ ሪካና ሃራቦሽ ክሌ ባራባስ ከላባ፣ ኣሪባና ማና ሃራቦሽ ክሌ ባራቦስ ከላባያ፣ ሬባራቦስ ከላባራቦስ። ንስኻ ትደልያ እውን ብምሕረት ክንመላለሰ እዩ ጎይታ፣ ሃሌሉያ። ሓንቲ ካባና ትጽበያ ብምሕረትን ብፍቕርን ኣብ ቅድሜኻ ክንመላለስ እዩ ጎይታ፣ ሃሌሉያ። ብምርዳእ ክንመላለስ ጎይታ፣ ሃሌሉያ። ሬስካ ሃራቦሽ ክሌ ባራቦስካ፣ ረባራቦሽ ክሌ ባሃራቦስ ከላባስ፣ ሬባና ማናስ ከላ ሃራቦሽ ክሌ ባላባላቦስ፣ ራካና ሃራቦስ ከላባራቦሴ፣ ሬባና ማናስ ከላ ሃራቦስ። ጎይታ ብምሕረትን ፍቕርን ክንመላለስ ክትረድኣና፣ ሃሌሉያ። ጸጋ ካብ ልዕሌና ክበዝሕ፣ ሃሌሉያ። በዚ ምሸት እዚ እግዚኣብሔር ኣቦ፣ ሃሌሉያ፣ ህላውነት ካብ ልዕሌና ኮይኑ፣ ሃሌሉያ። ኦ ጎይታ፣ ሃሌሉያ፣ ንዓኻ ክንጸምእ ጎይታ በዚ ምሸት እዚ፣ ሃሌሉያ። ካባኻ ፈውሲ ክመጻና ጎይታ፣ ሃሌሉያ። ካባኻ ምጽንናዕ ክመጻና ጎይታ፣ ሃሌሉያ። ሬስካ ሃራቦሽ፣ ሼሬባስ ካላ ሃራቦስ፣ ሬባና ማናስ ካላ ሃራቦሽ። ሎም ምሸት ምንጋፍ ክኸውን ጎይታ፣ ሃሌሉያ። ራስ ካላ ሃራቦሽ፣ ሼሬባስ ካላ ባራቦስ። ኣርዑት ዝወድቀሉ ምሸት ክኸውን ጎይታ፣ ሃሌሉያ። ሬስ ካላ ሃራቦስ። ሕሙማት ዝፍወስሉ ምሸት ክኸውን እግዚኣብሔር፣ ሃሌሉያ። ምሕረት ዝበዝሓሉ ክኸውን ጎይታ በዚ ምሸት እዚ ንጽሊ ኣሎና። ፍቕሪ ዝበዝሓሉ ምሸት ክኸውን እዚ ምሸት እዚ ጎይታ፣ ሃሌሉያ። ንምለሰሉ ሰዓት ክኸውን ጎይታ እዚ ምሸት እዚ፣ ሃሌሉያ። ሬስ ካላ ሃራቦስ ክሌ ባራቦሽ ክሌ ባራቦስ። ኣራባና ማናስ ካላ ሃራቦሽ ሼሬባስ ካላ ባራቦስ። ራካና ሃራቦሽ ሼሬባስ ካላ ባራቦስ። ከም ቃልካ ምምልላስ ክኾነልና በዚ ምሸት እዚ ጎይታ ንጽሊ ኣሎና። ራስ ክሌ ሃራቦሽ ሼሬባስ ካላ ሃራቦስ። ኣሪካና ማናስ ካላ ባራቦስ። ካብ ፍርዲ ክንወጽእ ጎይታ፣ ሃሌሉያ። ሬስ ካላ ሃራቦሽ ክሌቦስ። ፈውሲ ክኸውን ጎይታ በዚ ምሸት እዚ ንጽሊ ኣሎና። ራሃሳ ካራቦሽ ሼሬባስ ካላ ሃራቦስ። ኣሪካና ማናስ ካላ ባራቦሽ ሼሬባላቦሳ። ኣካና ማናስ ካላ ሃራቦሽ ሼሬባስ ሳላቦ። ኢሬባና ማናስ ካላ ሃራቦሽ ኬሬባስ ካላባ። ምእታውና ምውጻእና ክጽብቐልና ጎይታ፣ ሃሌሉያ። ሬሽ ክሌ ሃራቦስ ክሌ ባራቦሳ። ኣራካና ሃራቦሽ ኬሬባስ ካላ ባራቦስ። ሬባና ማናስ ካላ ሃራቦስ። እተቕንዕ ንስኻ ኢኻ ጎይታ፣ ሃሌሉያ። እትመልስ ንስኻ ኢኻ ጎይታ፣ ሃሌሉያ። ንሰብ ንስኻ ተዘያረዲእኻዮ፣ ሃሌሉያ፣ ካብ ባዕሉ ዝኾነ ነገር ክገብር ኣይክእልን እዩ እግዚኣብሔር ኣቦ፣ ሃሌሉያ። ንስኻ እንተጓሰኻዮ እዩ ሰናይ ጎይታ። ንስኻ እንተማዓድካዮ እዩ ጎይታ ሰናይ፣ ሃሌሉያ። ራስ ካላ ሃራቦሽ ክሬባስ ካላ ባራቦሲ። ራናናናሽ ካላ ሃራቦስ ክሌ ባራቦሽ ክሬባሳ። ኣራባና ማናስ ካላ ሃራቦሽ ሼሬባላ ባላ ባላ ቦሴ። ቅዱስ፣ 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 ቅዱስ ኢኻ እግዚኣብሔር፣ ሃሌሉያ። ፍሉይ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ሃሌሉያ። ሬስኬኔ ሃራቦሽ ካላባላቦስ። መንፈስ ቅዱስ ትኽእለሉ ኢኻ ንስኻ፣ ሃሌሉያ። መንፈስ ቅዱስ ንስኻ ትኽእለሉ ኢኻ፣ ሃሌሉያ። ንነገራት ትኽእለሉ ኢኻ እግዚኣብሔር፣ ሃሌሉያ። ራስ ካላ ሃራቦሽ ኪሬባስ ካላባራቦስ። ኢሬባና ማናስ ካላባራባላባ። ብሓርነት ምውጻእን ምእታውን ክኸውን ጎይታ በዚ ምሸት እዚ፣ ሃሌሉያ። ከም ቃልካ ክኸውን ጎይታ፣ ሃሌሉያ። ነፍሲ ወከፍ ህይወት ብኣኻ ክትመላለስ እግዚኣብሔር ኣቦ፣ ሃሌሉያ። ህልውናኻ ኣብ ነፍሲ ወከፍ ክግለጽ ጎይታ፣ ሃሌሉያ። ሬሽኬኔ ሃራቦስ ካላባራቦሴ፣ ሬባና ማናስ ካላ ሃራቦስ ሼሬባስ ካላባራቦስ፣ ኢራባባባራቦስ ኬሌባ ሃራቦስ ሼኔ ማናስ ካላባራቦሴ፣ ኤሬባና ማናስ ካላ ሃራቦሽ ኬሌባ ላባላባላባላባላባስ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣቦ፣ ሃሌሉያ። ነመስግነካ ኣሎና፣ ሃሌሉያ። ምእታውና ምውጻእና ካባኻ እዩ ጎይታ፣ ሃሌሉያ። ሬስከላ ሃራቦስ፣ ሓለዋኻ ስለ ዝበዝሓልና እዩ ጎይታ፣ ሃሌሉያ። ሃሌሉያ፣ ሃሌሉያ። ስምካ ሓያል ኢየሱስ፣ ስምካ ሓያል ኢየሱስ፣ ስምካ ሓያል ኢየሱስ። ረዲእና ዘሎ፣ ዕርዲ ኮይንና ዘሎ እግዚኣብሔር ኣቦ ስምካ እዩ። ሃሌሉያ። ስምካ እውን በዚ ምሸት እዚ ንጽውዖ ኣለና ጎይታ። ሃሌሉያ። እቲ ካብ ዓወት ናብ ዓወት ዘመላልሰና ስምካ ጎይታ። ሃሌሉያ። ኢየሱስ፣ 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 ኢየሱስ። ሽምካ ንጽውዖ ኣለና። ሃሌሉያ። ሬስከላ ሃራቦሽ ኪሬባስ ከላባራቦሴ። ራባና ማናስ ከላ ሃራቦሽ ኪሬባ ላባላባላቦሴ። ራባ ሃራቦሽ ኪሬባስ ከላባራባላባላቦስ። ነቲ ክፉእ ንቃወሞ ኣለና። ነቲ ክፉእ፣ ሃሌሉያ። ንሰይጣን ንቃወሞ ኣለና ብስምካ ጎይታ፣ ሃሌሉያ። ነቲ ክፉእ፣ ሃሌሉያ። ሃራባሽካ ሃራቦስ ኪሬባ ላባላቦሴ። ሬባና ማናስ ከላራቦሽ ኪሬባስ። ኣስተሕፊርካ ኢኻ ንስኻ የሱስ፣ ሃሌሉያ። ንሰይጣን ኣሳሕፊርካ ኢኻ፣ ሃሌሉያ። ኣባና ግደ የብሉን፣ ሃሌሉያ። ራስካላ ሃራቦሽ ኪሬባስ ከላባራቦሴ። ራካና ማናስ ከላባራቦሼ። ሬባና ማናስ ከላባራቦስ። ሕማም ኣብ ልዕሌና ግደ የብሉን፣ ሃሌሉያ። ራስካላ ሃራቦሽ ኪሬባስ ከላባራቦስ። ስምካ ካብ ኩሉ ንላዕሊ እዩ፣ ሃሌሉያ። ስምካ ካብ ኩሉ ንላዕሊ እዩ፣ የሱስ፣ ሃሌሉያ። ራስካላ ሃራቦሽ ኪሬባስ ከላባራቦሴ። ሓይሊ ዝህበና ስምካ እዩ፣ ሃሌሉያ። ዝዋጋኣልና ሽምካ እዩ ጎይታ፣ ሃሌሉያ። ፍሉይ እዩ፣ ሃሌሉያ፣ ስምካ፣ ሃሌሉያ። ዲናሞስ ዝኾነ ሓይሊ ኣለዎ ስምካ ጎይታ፣ ሃሌሉያ። ብስምካ ንወፅእ ንኣቱ ኣለና ጎይታ፣ ሃሌሉያ። ሬሽኬሌ ሃራቦስ ከላባራቦሴ፣ ራባሽ ከላባራቦሴ ሮባሳ፣ ራካና ሃራቦሽ ኪሬባስ ከላባራባላቦስ። ኩሉ ፍላጻታት በዚ ምሸት እዚ፣ ሃሌሉያ። ሬስ ከላ ሃራቦሽ ኪሬባስ ከላባራቦሴ፣ ራስ ከላ ሃራቦስ ከራባሽ ራባሳ። ኩሉ ፍላጻታት ኣብ ልዕሌና ዝውርወር ጎይታ፣ ሃሌሉያ። ኮንቱ ክኸውን ንጽሊ ኣለና ጎይታ፣ ሃሌሉያ። ካብ ስምካ ዝተላዕለ ጎይታ፣ ካብ ህላውነት Check 1 2 3. Check 1 2 3. ሃሌሉያ፣ ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሬስካና ሃራቦሽ ኪሪባስ ከላባራባሳ ሬካና ማናስ ከላራቦሽ ሺሪባስ ከላባራቦሲ ሬካላባራቦሽ ሼሬባና ማናስ ከላራቦሲ ሬካና ማናስ ከላባራቦሽ ኪሪባላባስ ከላባላባ። ጎይታ ነመስግነካ ኣሎና። ሃሌሉያ። ሙሉእ ስልጣን ስለ ዝሃብካና ጎይታ ተመስገን። ሃሌሉያ። ኣብ ልዕሊ ጸላኢ፣ ሃሌሉያ። ሬስከና ማናሽ ከላራቦሽ ኪሪባላባላባላቦሲ ተመንን ዕንቅርቢትን ክንረግጽ ስልጣን ስለ ዝሃብካና ጎይታ ተመስገን። ስለቲ ክብርኻ ተመስገን፣ ስለቲ ሓይልኻ ተመስገን ጎይታ። ራስካላ ሃራቦሽ ኪሪባስ ካላባራቦሲ ራካና ማናስ ካላ ሃራቦሽ ሺሪባሳ። ቅዱስ፣ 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 ቅዱስ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። እዛ ቃል እዚኣ ክንሪኣ ኢና እሞ፣ ሃሌሉያ፣ ብኡ ጌርና ድማ ንእግዚኣብሔር ኣምላኽና ከነመስግኖ ኢና። ሃሌሉያ። ኣብ መዝሙር ዳዊት ምዕራፍ 23፣ ሃሌሉያ፣ ኣብ ጥቕሲ 6 ዘሎ፣ ብሓቂ ሳህልን ምሕረትን ብኹሉ ዕድመይ ክስዕባን እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ብሓቂ፣ ብሓቂ፣ ሃሌሉያ፣ ሳህሉን ምሕረቱን ብኹሉ ዕድሜና ክስዕባና እየን። ሃሌሉያ። ኣብ ቤት እግዚኣብሔር ከኣ ንዘለኣለም ክንነብር ኢና። ሃሌሉያ። ምስ ጎይታ ክንነብር ኢና። ሃሌሉያ። ሬስካላ ሃራቦሽ ኪሪባስ ካላባራባስ ሳላባያ ኣራባና ማናስ ካላ ሃራቦሽ ኪሪባላባላባላባላባላቦሽ ኪሪባላባላባሲ ይራላላላሽ ኪሪባላባላባላ። ምሕረትካ ኣይውዳእን ኢልና ክንዝምር ኢና። ሃሌሉያ። ኢራላላላሽ ኪሪባላባሽ ካራባላባላቦሲ ራባና ማና ማናሽ ኪሪባላባላባላባላቦ። ሃሌሉያ፣ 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 ሃሌሉያ። ሰይ ኢየሱስ፣ ኢየሱስ፣ ምሕረትካ መዓስ ውዳእ ኮይኑ ኢየሱስ፣ ምሕረትካ መዓስ ውዳእ ኮይኑ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ሳህልኻን ምሕረትካን ኩል ግዜ ስዕባን እየ፣ ብለይቲ መዝሙርካ የጸናንዓኒ፣ በቲ ኣብ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። በቲ ኣብ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲርኒ ዘሎ ደውን ዘበለኒ ንሰዮ ምሕረትካ ብህይወት የንብረኒ። ሰቲርኒ ዘሎ ደውን ዘበለኒ ንሰዮ ምሕረትካ ብህይወት የንብረኒ። ምሕረትካ ኣይነጽፍን እዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ፣ ምሕረትካ። ሳህልኻን ምሕረትካን ኩል ግዜ ስዕባን እየ፣ ብለይቲ መዝሙርካ የጸናንዓኒ፣ በቲ ኣብ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ምሕረትካ ይውዳእንዩ፣ ምሕረትካ ሰናይካ ይውዳእንዩ፣ ሰናይካ፣ ሰናይካ ይውዳእንዩ፣ ሰናይካ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፈለዩ ባሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፍሉይ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ለውሃትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ይውዳእንዩ፣ ምሕረትካ፣ ምሕረትካ ይውዳእንዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲርኒ ዘሎ ደውን ዘበለኒ ንሰዮ ምሕረትካ ብህይወት የንብረኒ። ሰቲርኒ ዘሎ ደውን ዘበለኒ ንሰዮ ምሕረትካ ብህይወት የንብረኒ። ምሕረትካ ይውዳእንዩ፣ ምሕረትካ፣ ምሕረትካ ይውዳእንዩ፣ ምሕረትካ፣ ሰናይካ ይውዳእንዩ፣ ሰናይካ፣ ሰናይካ ይውዳእንዩ፣ ሰናይካ። ፍቕርኻ ይውዳእንዩ፣ ፍቕርኻ፣ ፍቕርኻ ይውዳእንዩ፣ ፍቕርኻ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ሰምዓቶ ኣይበየንካንን። ፍሉይ ባሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፍሉይ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ምሕረትካ ይውዳእንዩ፣ ምሕረትካ፣ ምሕረትካ ይውዳእንዩ፣ ምሕረትካ፣ ሰናይካ ይውዳእንዩ፣ ሰናይካ፣ ሰናይካ ይውዳእንዩ፣ ሰናይካ፣ ምሕረትካ ይውዳእንዩ፣ ምሕረትካ፣ ምሕረትካ ይውዳእንዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ፣ ምሕረትካ ኣይነጽፍን እዩ፣ ምሕረትካ፣ ሰናይካ ይውዳእንዩ፣ ሰናይካ፣ ሰናይካ ይውዳእንዩ፣ ሰናይካ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ እየ ዝምካሕ ጎይታ። ሰቲርኒ ዘሎ እውን ዘበለኒ እሰዮ ምሕረትካ ህይወት ዘንብረኒ። ሰቲርኒ ዘሎ ክኸውን ዘበለኒ ንሰዮ ምሕረትካ የጸናንዓኒ። ካዩዳን እዩ ምሕረትካ፣ ምሕረትካ ይውዳን እዩ ምሕረትካ፣ ምሕረትካ ኣይነጽፍን እዩ ምሕረትካ፣ ምሕረትካ ኣይነጽፍን እዩ ምሕረትካ። ሳልኻን ምሕረትካን ኩል ግዜ ስዕባን እየ፣ ብለይቲ መዝሙርካ እዩ ዘጸናንዓኒ። በቲ ኣብ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። በቲ ኣብ ልዕሊ ፍርዲ ዘመክሕ ምሕረትካ ብትብዓት ይኣቱ ኣለኹ መቕደስካ። ለውሃትካ ካብ ህይወት ይበልጽ እሞ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ዘለኣለም ይነብር እሞ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ዓይኒ ከም ትሪኦ ኣይፈረድካንን፣ እዝኒ ከም ዝሰምዓቶ ኣይበየንካንን። ፈለዩ ባሪኻ እግዚኣብሔር፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፈለዩ ቋንቋኻ እግዚኣብሔር፣ ከም ሰብ ኣይኮንካን፣ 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 ከም ሰብ ኣይኮንካን። ኣይትጠዓስን፣ ከም ሰብ ኣይኮንካን። ኣይትሕስውን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ፍለዮ ቋንቋኻ፣ ከም ሰብ ኣይኮንካን። ፍለዮ ባህሪኻ፣ ከም ሰብ ኣይኮንካን፣ ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን፣ ከም ሰብ ኣይኮንካን። ኢየሱስ፣ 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 ኢየሱስ። ምስ ጎይታ ክነብር፣ ክነብር፣ እሰይ ክነብር፣ እሰይ ክነብር። ምስ የሱስ ክነብር፣ ክነብር፣ ዘለኣለም ክነብር፣ እሰይ ክነብር። ምስ ጎይታ ክነብር፣ ክነብር፣ እሰይ ክነብር፣ እሰይ ክነብር። ምስ የሱስ ክነብር፣ ክነብር፣ ዘለኣለም ክነብር፣ እሰይ ክነብር፣ እሰይ ክነብር፣ እሰይ ክነብር። ምስ ጎይታ ክነብር፣ ክነብር፣ እሰይ ክነብር፣ እሰይ ክነብር። ምስ የሱስ ክነብር፣ ክነብር፣ እሰይ ክነብር፣ እሰይ ክነብር። ምስ ጎይታ ክነብር፣ ዓለም ክነብር፣ ዓለም ክነብር። ምስ የሱስ ክነብር፣ ክነብር፣ እሰይ ክነብር፣ እሰይ ክነብር፣ ዓለም ክነብር፣ ዓለም ክነብር፣ ዓለም ክነብር፣ ዓለም ክነብር፣ ዓለም ክነብር። ምስ ጎይታ ክነብር፣ ክነብር፣ እሰይ ክነብር፣ እሰይ ክነብር። ምስ ጎይታ ክነብር፣ ክነብር፣ እሰይ ክነብር፣ እሰይ ክነብር፣ እሰይ ክነብር፣ እሰይ ክነብር። ምስ ጎይታ ክነብር፣ ክነብር፣ ዘለኣለም ክነብር፣ ዓለም ክነብር። የሱስ ክነብር ክነብር እሰይ ክነብር እሰይ ክነብር ምስ ጎይታ ክነብር ክነብር እሰይ ክነብር እሰይ ክነብር የሱስ ክነብር ክነብር እሰይ ክነብር እሰይ ክነብር እሰይ ክነብር እሰይ ክነብር። ማራናታ የሱስ ሃሌሉያ። ጎይታ ነመስግነካ ኣለና ሃሌሉያ። እቲ ክቡር ግዜ ነመስግነካ ኣለና እግዚኣብሔር ኣቦ ሃሌሉያ። እቲ ክቡር መንፈስካ ነመስግነካ ጎይታ ሃሌሉያ። ልዕል ነብለካ ኣለና የሱስ ሃሌሉያ። ማራናታ ንብለካ ኣለና ጎይታ ሃሌሉያ። ናፍቐካ የሱስ ሃሌሉያ። ብዓይንና ክንርእየካ ጎይታ ሃሌሉያ። ሬስካ ሃራቦሽ ኪሬባስ ካላራቦሽ ራባና ማናስ ካላ ሃራቦሽ ኪሬባስ ካላባራቦስ ካብ ኩሉ ናይዛ ዓለም ከነዕርፍ የሱስ ሃሌሉያ። ማራናታ የሱስ ሃሌሉያ። ምሳኻ ዘለኣለም ክንነብር ሃሌሉያ። ምሳኻ ይጥዕመና ጎይታ ሃሌሉያ። ሬስኬለ ሃራቦሽ ኪሬባስ ካላባራቦስ ምስ ጎይታ ክነብር ክነብር ዘለኣለም ክነብር ዘለኣለም ክነብር ምስ የሱስ ክነብር ክነብር እሰይ ክነብር ዘለኣለም ክነብር ምስ የሱስ ክነብር ክነብር እሰይ ክነብር ዘለኣለም ክነብር የሱስ ክነብር ክነብር እሰይ ክነብር ዘለኣለም ክነብር የሱስ ክነብር ክነብር እሰይ ክነብር ዘለኣለም ክነብር እሰይ ክነብር ዓለም ክነብር የሱስ ክነብር ክነብር እሰይ ክነብር ዘለኣለም ክነብር የሱስ ክነብር ክነብር እሰይ ክነብር ዘለኣለም ክነብር። ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ይባረኽካ ሓውና ኣብርሃም። ክብሪ ንእግዚኣብሔር ይኹን። እግዚኣብሔር ስለ ምሕረቱ፣ ስለ እቲ ሰናይ ክብሩ፣ ስለ ግብሩ ንኣምላኽ ምምስጋን ክንደይ ዓብዪ እዩ፣ ክንደይ ሰናይ እዩ። ንእግዚኣብሔር ክንባርኾ ዕድል ስለ ዝረኸብና ንኣምላኽና ኣዚና ነመስግኖ። ክብሪ ንእግዚኣብሔር ይኹን። ኣምላኽ ኣብ ዕድሜና እዚ መዓልቲ እዚ ወሲኹ ኣብ ኣጸዱ ተረኺብና ቃል ኣምላኽ ክንሰምዕ ስለ ዝረድኣና እግዚኣብሔር ኣምላኽና ኣዚና ነመስግኖ። እግዚኣብሔር ይመስገን። ሎም መዓልቲ ካብቲ ሒዝናዮ ዝነበርና ትምህርቲ ወዲናዮ ኢና። እቲ ትምህርቲ ቃል ኣምላኽ ናይ ወደ መዝሙር ዝብል። ሎሚ ኸዓ ፍቓድ ኣምላኽ ኮይኑ ናብ ግብረ ሃዋርያት፣ መጽሓፍ ግብረ ሃዋርያት ክንምለስ ኢና። እቲ ካልኣይ ክፋል ናይ ግብረ ሃዋርያት ክንሪኦ ኢና። ኣምላኽ ኣፍ ደገ ቃሉ ክኸፍተልና፣ ኣምላኽ ክዛረበና በዚ መዓልቲ እዚ ክንጽሊ ኢና። ቅድሚ ምጽላይና ግና ግብረ ሃዋርያት ምዕራፍ 13 ካብ ጥቕሲ 1 ጀሚርና ስጋዕ ጥቕሲ 13 ዘሎ ከነንብቦ ኢና። ክብሪ ንኣምላኽ ይኹን። እግዚኣብሔር ይመስገን። እቲ ቃል ከምዚ ይብል፣ ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። በርነባስን ኔገር እተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይንን ሳውልን። እዚኣቶም ንእግዚኣብሔር ከገልግሉን ክጾሙን ከለዉ ኸኣ መንፈስ ቅዱስ በርናባስን ሳውልን ነቲ ዝጸዋዕክዎም ዕዮ ፍለዩለይ በሎም። ሽዑ ጾሙን ጸለዩን፣ ኣእዳዎም ከኣ ኣንበሩሎም እሞ ሰደድዎም። ንሳቶም ከምዚ ኢሎም ብመንፈስ ቅዱስ ተልኢኾም ናብ ሴሌውቅያ ወረዱ። ካብኡ ኸኣ ብመርከብ ናብ ቆጵሮስ ከዱ። ኣብ ሰላሚስ ምስ በጽሑ ኸኣ ኣብ ኣባይቲ ጸሎት ኣይሁድ ቃል ኣምላኽ ነገሩ። ንዮሃንስ ከኣ ከገልግሎም ወሲዶምዎ ነበሩ። ነታ ደሴት ብዘላ ክሳዕ ጶፎስ ምስ ዞርዋ ኸኣ ሓደ ጠንቋሊ ነቢ ሓሶት ባርየሱስ ዝስሙ ኣይሁዳዊ ሰብኣይ ረኸቡ። ንሱ ምስቲ ምስሌነ ሰርጊዮስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን ቃል ኣምላኽ ክሰምዕ ደልዩ ንሳውልን ንባርናባስን ናብኡ ጸውዖም። ግናኸ ኤልምያስ ጠንቋሊ፣ ስሙ ከምኡ እዩ ትርጎም እዩ እሞ፣ ነቲ ምስሌነ ካብ ምእማን ክመልሶ ደልዩ ተቓወሞ። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቕኑዕ መገዲ እግዚኣብሔር ካብ ምጥዋይሲ ካንዶ ኣይትዓርፍን ኢኻ? ሕጂ ኸኣ እንሃ ኢድ ጎይታ ኣብ ልዕሌኻ እያ። ክትዓውርን ክሳዕ ግዜኡ እውን ጸሓይ ኣይክትርእን ኢኻ በሎ። ብኡ ብኡ ኸኣ ጣቓን ጸልማትን ወደቖ። ኣብዝን ኣብትን እናተመላለሰ ኸኣ ብኢዱ ሒዙ ዝመርሖ ደለየ። ሽዑ እቲ ምስሌነ ነቲ ዝኾነ ርእዩ ብምህሮ ጎይታ ተገሪሙ ኣመነ። ድሕርዚ ጳውሎስን ብጾቱን ካብ ጳፎስ ብመርከብ ከዱ፣ ናብ ጴርጌ ናብ ጳምፊልያ ኸኣ መጹ። ዮሃንስ ከኣ ካባታቶም ተፈልዩ ናብ የሩሳሌም ተመልሰ ይብለና። ሓጺር ጸሎት ክንጽሊ ኢና እሞ ሎሚ እግዚኣብሔር ዝዛረበና ክንሰምዕ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ወእግዚኣብሔር ዕድል ሂብካና ንቓልካ ክንምርምሮ፣ ንቓልካ እግዚኣብሔር ጎይታ ሰራዊት ክንሪኦ ዕድል ሂብካና። ሕጂ ድማ እግዚኣብሔር ኣብ ክእለትና ኣይንእመንን፣ ኣብ ፍልጠትና ኣይንእመንን። ወእግዚኣብሔር ኣምላኽ ኣባኻ ንእመን ኣለና እሞ፣ ከምቲ ብኣፍ ባርያኻ ኢሳይያስ ነቢ ዝበልካዮ፣ ኩሎም ደቅኺ ካብ እግዚኣብሔር ክመሃሩ እዮም ከም ዝበልካ፣ ወእግዚኣብሔር ንስኻ ክትምህረና ርእስና ኣሳጢሕና ንኣኻ ንህበካ ኣሎና። እዚ ግዜ እዚ ናትካ እዩ። እዚ ቦታ እዚ ናትካ እዩ። ኩሉ እግዚኣብሔር ንኽብርኻ ክኸውን ክትጥቀመሉ እግዚኣብሔር ከምቲ ዝደለኻዮ ጌርካ ክትዓዪ ንህዝብኻ ክትበጽሖ ብስም ኢየሱስ ክርስቶስ እጽሊ ኣለኹ። ቃልካ እግዚኣብሔር ጎይታ ሰራዊት ኣቦ ከም ዝኻፊ ዝናብ ኮይኑ ኣብ ልዕሌና ክኻፊ፣ ወእግዚኣብሔር እንሆ ከምቲ ዝበልካዮ ዝናም ከይዱ ንመሬት ኣጠልቅዩ ዘርኢ ንዘራኢ እኽሊ ኸኣ ምግቢ ኸኣ ንተቐላቢ ከይሃበ ብኸምኡ ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከምኡ ክኸውን እዩ ከም ዝበልካ እግዚኣብሔር ጎይታ ሰራዊት ዘስልጥ ኮይኑ ቃልካ ኣብ ልቢ ሰማዕቲ እግዚኣብሔር ክኸይድ ብስም ኢየሱስ ክርስቶስ እጽሊ ኣለኹ። ወእግዚኣብሔር ኣምላኽና ግዜና ባርኽ፣ ምሳና ኹን፣ ኣይትፈለየና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብስም ኢየሱስ ኣሜን። ክብሪ ንኣምላኽ ይኹን። እዚ ካልኣይ ክፋል ናይ ግብሪ ሃዋርያት ካብ ምዕራፍ 13 ጀሚሩ ክሳዕ ምዕራፍ 28 እዩ ዝኸይድ። ኣብቲ ቀዳማይ ክፋል መጽሓፍ ግብሪ ሃዋርያት እቲ ጎሊሑ እንሪኦ ኣገልጋሊ ወይ ጎሊሑ እንሪኦ ኣገልግሎት፣ ኣገልግሎት ሃዋርያ ጴጥሮስ ከም ዝኾነ ኢና ርኢና ማለት እዩ። ሕጂ ንሪኦ ዘለና እቲ ካልኣይ ክፋል ግና እቲ ጎሊሑ እንሪኦ ኣገልግሎት ሃዋርያ ጳውሎስ እዩ ክኸውን። ሃዋርያ ጳውሎስ መብዛሕትኡ ኣገልግሎቱ ናብ ኣይሁዳውያን ዘትኮረ፣ ሃዋርያ ጴጥሮስ መብዛሕትኡ ኣገልግሎቱ ናብ ኣይሁዳውያን ዘትኮረ ክኸውን ከሎ፣ ብኣንጻሩ ድማ ኣገልግሎት ሃዋርያ ጳውሎስ ናብ ኣህዛብ ዘትኮረ እዩ ነይሩ። ሃዋርያ ጳውሎስ ነዚ ነገር እዚ ክገልጾ ከሎ ከምዚ ገይሩ ገሊጽዎ ኣሎ ኣብ ገላትያ ምዕራፍ 7 ጥቕሲ 9። ስለዚ ግብሪ ሃዋርያት ክንርኢ ከለና እቲ መጽሓፍ ብምሉኡ ካብ ምዕራፍ 1 ስጋዕ ምዕራፍ 12 ሃዋርያ ጴጥሮስ፣ ኣገልግሎት ናይ ሃዋርያ ጴጥሮስ ኢና ንርኢ። ሃዋርያ ጴጥሮስ እዩ ጎሊሑ ዝረአ። ካብ 13 ንደሓር ክንከይድ ከለና ግን ጳውሎስ እዩ ጎሊሑ ዝረአ ኣገልጋሊ። ብርግጽ ኣብቲ ቀዳማይ ኣገልግሎት፣ ኣገልግሎት ናይ እስጢፋኖስ፣ ኣገልግሎት ናይ ፊልጶስ ርኢና ኣለና። ኣብቲ ማእከል ኣገልግሎት ናይ እስጢፋኖስ ርኢና ኣለና። ምስ ናይ ጴጥሮስ ኣገልግሎት ተወሲኾም ዘገልገሉ ሰባት ንርኢ ኢና። ግን እቲ ጎሊሑ ዝረአ ግን ጴጥሮስ ኮይንና ኢና ንረኽቦ። ጴጥሮስ ከኣ ናይ ኣይሁዳውያን ኣገልጋሊ እዩ ነይሩ። ንኣይሁድ እዩ ነይሩ እቲ ጠመትኡ፣ እቲ ኣትኩርኡ፣ እቲ ዘገልግሎ ዝነበረ ሓሳቡ ኩሉ። ሓንሳእ ጎይታ መጺኡ ሓሳቡ ክሳዕ ዝቕይር ኣብ ምዕራፍ 10 ግብሪ ሃዋርያት ብራእይ እግዚኣብሔር ናብ ኣህዛብ ክኸይድ ከም ዝጸውዖ ርኢና ኣለና። ግን ኣገልግሎቱ ኩሉ ኣብ ኣህዛብ እዩ ነይሩ። እግዚኣብሔር ብኡ ኣብ ኣይሁዳውያን እዩ ነይሩ። ብጴጥሮስ ገይሩ ኸኣ እግዚኣብሔር ኣብ ኣይሁዳውያን ሰሪሑ እዩ። ኣብ ኣህዛብ ዝሰርሐ ኸኣ ብሃዋርያ ጳውሎስ ገይሩ እዩ ሰሪሑ። ስለዚ ሕጂ ካብ ምዕራፍ 13 ጀሚርና ናብ ምዕራፍ 28 እናኸድና ክንከይድ ከለና ሃዋርያ ጳውሎስ ኣገልግሎቱ ንርኢ። ምብጻሕ ኣህዛብ ብወንጌል ከኣኒ እናዓዘዘ ዝኸይድ፣ ክሳዕ ወሰን ምድሪ ንወንጌል ከተብጽሕዎ ኢኹም ዝብል ናይ ጎይታናን መድሓኒናን የሱስ ክርስቶስ ሓደራ ዝተፈጸመሉ ግዜ፣ ካብቲ ዓንኬል ናይ ኣይሁዳውያን ወጺኦም ናብ ኣህዛብ፣ ናብቶም ኣይሁዳውያን ዘይኮኑ፣ ናብቶም ዘይግዙራት እቲ ወንጌል ዘብጽሑሉ ግዜ ኢና ክንርኢ ማለት እዩ። ሕጂ ሃዋርያ ጳውሎስ ባዕሉ ክዛረብ ከሎ ኣብቲ ንገላትያ ዝጸሓፎ መልእኽቱ ከምዚ ገይሩ ተዛሪቡ ኣሎ። ናይ ጴጥሮስ ኣገልግሎት እንታይ ከም ዝኾነ፣ ናቱ ኣገልግሎት ከኣ እንታይ ከም ዝኾነ ገሊጹ ኣሎ ከምዚ ክብል። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ እብል፣ ኣባይ ድማ ኣብ ኣህዛብ ዓየየ እሞ፣ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይተገዝሩስ ወንጌል ምሕጽንታ ተዋሂብኒ ምስ ረኣዩ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንኣይን ንበርናባስን ናይ ሕብረት የማናይ ኢዶም ሃቡና ኢሉ፣ እቲ ልኡኽ ናብ ኣህዛብ ዝተላእከ ጳውሎስ ከም ዝኾነ፣ ናይ ኣህዛብ ሃዋርያ ከም ዝኾነ፣ ባርናባስ ከኣ ምስኡ ከም እተላእከ፣ እቶም ካልኦት ያዕቆብ፣ ኬፋ፣ ዮሃንስ፣ ጴጥሮስ ማለት እዩ። ኬፋ ግና እቲ ዝዓይዎ ዝነበሩ ዕዮ ናብ ኣይሁዳውያን ከም ዝነበረ ይነግረና። እዛ ድምፂ ጽቡቕ ኣላ ዶ? እሺ፣ መቓልሕ ትገብር ዘላ ኮይኑ ትሰሚዕኒ። ካብ ምዕራፍ 13 ንደሓር ዘለዉ ምዕራፋት ተር ኢልና ክንርኢ ከለና፣ ኣምላኽ ብሃዋርያ ጳውሎስን መገላግልቱን ዝገበሮ ግብሪ ኣገልግሎት ኢና ንርኢ። ሰበኻ ማሕበር ኣንጾኪያ ኣብ ኣገልግሎት ሃዋርያ ጳውሎስ ዝነበራ ግደ ኣዝዩ ዓቢ ከም ዝኾነ ክንሪኦ ኢና። በቲ ዘመንቲ ሰበኻ ማሕበር ኣንጾኪያ ናይ ሶርያ ኣብ ዓቢ ዝተወዓወዐ ምንቕቓሕ ከም ዝነበረት ኣብ ቀዳማይ ክፍሊ ትምህርትና ኣብ ግብሪ ሃዋርያት ዘቲናሉ ኔርና። እቲ ኣብ ኣንጾኪያ ናይ ሶርያ ዝነበረ መንፈሳዊ ምንቕቓሕ ኣብ ምዕራፍ 11 ግብሪ ሃዋርያት እዩ ዝጅምር። እቶም ብምኽንያት ሞት ሰማእቲ እስጢፋኖስ ፋሕ ዝበሉ ኣመንቲ ኣይሁድ ጽርኢ ኣብ ኣንጾኪያ ምስ መጹ፣ ነቲ ወንጌል ካብ ኣይሁዳውያን ሓሊፎም ንኣህዛብ ከም ዝነገሩ እሞ፣ ብዙሓት ካብ ኣህዛብ ንእምነት ከም እተኣዘዙ፣ ኣብ ኣንጾኪያ ድማ ዓቢ ጸጋ ኣምላኽ ከም እተገልጸ ርኢና ኔርና። ባርናባስ ካብ የሩሳሌም ተልኢኹ ናብ ኣንጾኪያ ምስ መጸ፣ ጸጋ ኣምላኽ ርእዩ ከም ተሓጎሰ፣ ማለት እቲ ጎይታ ኣብ ማእከል ኣህዛብ ዝገብሮ ዝነበረ ግብሪ ምድሓን ምስ ረኣየ፣ ባርናባስ በቲ ጸጋ ተገልጸ ኣብ ኣንጾኪያ ብጣዕሚ ከም እተሓጎሰ ነጊሩና ኣሎ። በርናባስ እቲ ዕዮ ሰፊሕን ዓብይን ምዃኑ፣ እቲ ሪቫይቫል ኣዝዩ ተተኲሱ፣ እቲ ዕዮ ወንጌል ኣዝዩ በርቲዑ ስለ ዝረኣዮ፣ ዓቢ ምዃኑ እቲ ዕዮ ምስ ረኣየ፣ ምስ ኣስተብሃለ ድማ ንጳውሎስ ካብ ጠርሴስ ናብ ኣንጾኪያ ከምጽኦ ክደልዮ ከም ዝኸደ ደልዩ ምስ ረኸቦ ኸዓ ናብ ኣንጾኪያ መዓይይቲ ክኸውን፣ ነዚ ዕዮ እዚ ምሳይ ኮይኑ ተጊሁ ክዓዪ ዝኽእል ብቕዓት ዘለዎ፣ ነዚ ሃርቨስት ጽዑቕ ዝኾነ፣ ሰፊሕ ዝኾነ ምንቕቓሕ ነዚ ክጠቅም ዝኽእል፣ ክኣሊ ዝኽእል ሰብ ሃዋርያ ጳውሎስ እዩ ኢሉ ስለ ዝተረድአ፣ ከይዱ በርናባስ ንሃዋርያ ጳውሎስ ናብ ኣንጾኪያ ከም ዘምጽኦ ንርኢ። ኣብዚ ቦታ እዚ ድማ ንመጀመርያ ግዜ ሃዋርያ ጳውሎስን በርናባስን ዓቲቦም ምስ ኣገልገሉ፣ ንመጀመርያ ግዜ እቶም ክርስትያናት፣ እቶም ሰዓብቲ ክርስቶስ፣ ክርስትያን ዝብል ሽም እተሰምዩ ኣብዚ ቦታ እዚ እዩ። ኣብ ኣንጾኪያ እያ እታ ክርስትያን ትብል ሽም ንመጀመርያ ዝበቖለት ማለት እዩ። እታ ክርስትያን ትብል ከም ጽቡቕ ሽም ኣይኮነን። ክርስትያን ዝብል ከም ጸርፊ እዩ ተዋሂቡ። ንሳቶም ግን እቶም ሽዑ ዝነበሩ ኣመንቲ ስለ ክርስቶስ ክጽረፉ ብቑዓት ኮይኖም ምርካቦም ይገርሞም ስለ ዝነበረ፣ ስለ ክርስቶስ ክጽረፍሲ ከመይ ኢሉ ኮነለይ? ስለ ክርስቶስ ሓሳረ መከራ ክጸግብሲ ከመይ ኢሉ ኮነለይ ይብሉ ስለ ዝነበሩ፣ ክርስትያናት ኢሎም ክጸርፍዎም ከለዉ ነቲ ሽም እውን ተቐቢሎሞ፣ ከም ክብረት ገይሮም ርእዮሞ። ስለ ክርስቶስ ምሕሳርሲ ክብረት እዩ ኢሎም ተቐቢሎሞ። ከምዚ ሕጂ ንሕና ክርስትያን ክንብል ከለና እንብሎ ዘለና ከምኡ ይነበረን። ሽዑ ጸርፊ እዩ ዝነበረ። ስለዚ ጳውሎስን ባርናባስን ሕጂ ኣብዛ ማሕበር እዚኣ ን2 ዓመት ዝኣክል ዓቲቦም ከይሰልከዩ ተጊሆም ከም ዘገልገሉ፣ ነቲ ሃዋርያዊ ጻውዒቶም ከይጀመሩ ከለዉ ኣብዛ ቦታ እዚኣ ጸቒጦም ሒዞም ን2 ዓመት ምስ ኣገልገሉ እቲ ኣገልግሎቶም ፍረ ዘለዎ ከም ዝኾነ ኢና ንርኢ። እቲ ፍረ ኸዓ ኣብ ምዕራፍ 13 ጥቕሲ 1 ተነጊሩና ዘሎ፣ እታ ማሕበር ተጀሚራስ ኣብ ውሽጢ 2 ዓመት ኣብ ማእከላ ነቢያትን መምሃራንን ክሳዕ ዝትስኡ ብርቱዕ ኣገልግሎት ኣብኣ ከም እተገብረ፣ ካልእ እውን ነቶም ኣብ ኢየሩሳሌም ዘለዉ ድኻታት ትንቢት ኣብኡ ስለ ዝመጸ ን3 ዓመት ጥሜት ክኸውን ምዃኑ ኣብ ብዘላ ዓለም ምስ ተነግረ፣ ንመጀመርያ ሓገዛ ዘበርከተት ነቶም ጥሙያት ኣብ ኢየሩሳሌም ዝነበሩ ኣመንቲ ዝረድአት ዝሓገዘት ነቶም ጽጉማት እዛ ማሕበር ናይ ኣንጾኪያ ባርናባስን ጳውሎስን ዘገልገልዋ ማሕበር እያ። ኣዝያ እናበርትዐት፣ ኣዝያ እናዓንበበት፣ ኣዝያ እናበዝሐት፣ ኣዝያ እናፈረየት ከም ዝኸደት ብኣገልግሎት ጳውሎስን ባርናባስን ከም ዝጸንዐት ኢና ንርኢ። ደሓር እናቐጸልና ክንከይድ ከለና እንተርኢናዮ፣ ኣብዚ ሕጂ በጺሕናዮ ዘለና ንሃዋርያዊ ጽዋዓ ክለኣኹ እተገብረ ኣብዛ ቦታ እዚኣ እዩ። መንፈስ ቅዱስ ከም ዘንበብናዮ ተገሊጹ ንጳውሎስን ንባርናባስን ነቲ ዝጸዋዕክዎም ሃዋርያዊ ጽዋዓ ፍለዩለይ ኢሉ መንፈስ ቅዱስ ክዛረብ ከሎ፣ ክልእኮም ከሎ፣ ኣብዚ ግዜ እዚ ኢና ንርኢ እዛ ቤተ ክርስቲያን እዚኣ ማዕረ ክንደይ እግዚኣብሔር ከም ተጠቐመላ ርእዩ። እዚኣ እያ መበገሲት ናይ ሃዋርያዊ ተልእኾ ናይ ጳውሎስ፣ ናይ ባርናባስ እውን ኣብዚኣ እተጀመረት ማለት እዩ። ስለዚ እዛ ማሕበር እዚኣ ኣብ ታሪኽ ናይ ቤተ ክርስቲያን ኣዝዩ ዓቢ ግደ ዘለዋ፣ ብዙሕ እግዚኣብሔር ዝተጠቕመላ ማሕበር እያ። ዘገርም ኣበይ ከም ትርከብ ኣንጾኪያ እንተርኢና ኸኣ ኣብ ሶርያ እያ ነይራ ማለት። ሶርያ ኣብቲ ግዜ እቲ ውዕውዕ ናይ ክርስትና መንፈስ ዝዓዘሉ፣ ናይ ክርስቶስ ክብሪ ዝግለጸሉ ዝነበረ ቦታ እዩ ሶርያ ቀደም። ሕጂ ኸኣ ክንሪኦ ከለና ውዕውዕ ናይ መንፈስ ዝነበሮ እኳ ፈጺሙ ኣይመስልን። ዓዲ ክርስትያን ዘይኮነ ዓዲ እስላም ኮይኑ ኢና ንረኽቦ። What happened? እንታይ እዩ ኮይኑ ኢልና ክንሓትት ከኣ ይገብረና ማለት እዩ። ክሳዕ ክንድዚ ውዕውዕ ናይ መንፈስ ቅዱስ ዝነበሮ ቦታ፣ ክሳዕ ክንድዚ ሪቫይቫል ዝነበሮ፣ ብዙሓት ብቁጽሪ ናብ ጎይታ ዝመጹ ዝነበሩ ኣህዛብ ኣብዛ ቦታ እዚ ኣብ ሶርያ ትበሃል ኣንጾኪያ፣ እዚ ኩሉ ክብሪ ኣምላኽ እተገልጸሉ ሲ እንታይ ኮን ኮይኑ እዩ ደሓር ኣብ ከምዚ ኩነታት ዝኣተወ እንተልና፣ እቲ ታሪኽ እንተርኢናዮ ኣብ ዝኾነ ቦታ ክፍጸም ይኽእል እዩ። ኣብ ኤሮጳ እንተኸድና ኣብያተ ክርስቲያናት፣ ገዘፍቲ ኣብያተ ክርስቲያናት ሰንበት ኬድካ ሰብ ዘይብሉ ጥራይ ኮይኑ ኢኻ እትረኽቦ። እቲ ክርስትና ከመይ ኢሉ ክጠፍእ ከም ዝኸኣለ፣ እቶም ኣገልገልቲ ኣብ እምነት ጸኒዖም ብሓቂ ነቲ ቃል ኣምላኽ ከይሓዋወሱ እንተምሂሮሞ ጥራይ እዩ እቲ እምነት ዝቕጽል። እንድሕር ሓዋዊሶሞ፣ ከምዚ ሕጂ ንሪኦ ዘለና፣ እተፈላለየ ዓይነት ዝኸውን ዘሎ እንትንሪኦ ዘለና፣ ንሕጂ ንሰብ ባህ ዘብሎ ነገር ክመስል ይኽእል እዩ። ኣብ መንገዲ ምስ ከድና ግን ከምዚ ዝቕምስል ቆጽሊ፣ ከምዚ ዝረግፍ ቆጽሊ ኮይኑ እቲ ንሪኦ ዘለና ምውዕዋዕ ክጠፍእ ይኽእል እዩ። መሰረት ዘትሕዙ፣ ቃል ሓቂ ዝነግሩ፣ ናብትን ናብትን ዘይብሉ፣ ክምህ ዘይብሉ ኣገልገልቲ ናይቲ ቃል ዝኾኑ ኩሉ ግዜ እግዚኣብሔር ክህብ ክንጽሊ ይግባኣና እዩ። ከምኡ እንተኾይኑ፣ ሓቂ ትምህር ተኾይና፣ ቤተ ክርስቲያን ክትቅጽል ትኽእል እያ። ካብቲ ሓቂ ወፅያ ናብ ካልእ ሓሸውየ እንድሕር ኣትያ ግን፣ እቲ እምነት ቀጻልነት ክህልዎ ብፍጹም ኣይክእልን እዩ። ስለዚ እዛ ኣብ ሶርያ ዝነበረት ኣንጾኪያ ዝተባህለት ቤተ ክርስቲያን ብመንፈስ ቅዱስ ተመሊኣ ትንቀሳቐስ ዝነበረት፣ ፍሉይ ዝኾነ ኣገልግሎት ዝነበራ፣ ብዙሓት ሰባት ዝደሓኑላ፣ ሃዋርያ ጳውሎስን ባርናባስን ከኣ ንኣገልግሎት ወንጌል ንሃዋርያዊ ጽዋዓ ተጸዊዖም ዝተላእኩላ ቦታ ከም ዝኾነት ንሓዞ። ስለዚ ሕጂ ኣብ 13 ምዕራፍ ንደሓር ዘሎ ከመይ ኢልና ከም እተላእኩ እቶም ሃዋርያት፣ ድሕሪኡ ኸኣ ኣገልግሎቶም ከመይ ገይሮም ከም ዝፈጸሙ ዘዘንቱ ኢና ክንርኢ ማለት እዩ። እዚ ካልኣይ ክፋል መጽሓፍ ግብረ ሃዋርያት ካብ ምዕራፍ 13 ጀሚሩ ክሳዕ ምዕራፍ 28 ዘሎ፣ ኣብ ትሕቲ እዞም ዝስዕቡ ኣርእስቲ ተዘርዚሩ ኢና እንረኽቦ። እንታይ ከም ዝኾነ ንርኢ። ቀዳማይ እንሪኦ ምስዮናዊ ጉዕዞ ሃዋርያ ጳውሎስ ኢና ንርኢ። ኣብ ምዕራፍ 13 ጥቕሲ 1 ሃዋርያ ጳውሎስን ባርናባስን መንፈስ ቅዱስ ፍለዩለይ ምስ በሉ፣ እቶም ሽዑ ዝነበሩ መምሃራንን ነቢያትን ከኣ ጾይሞም ጸልዮም ከም ዝለኣኽዎም፣ ከም ዘፋነውዎም፣ ከም ዝኸዱ ንርኢ። ሽዑ ኣብ ምዕራፍ 13 ጀሚርና 14 ሃዋርያ ጳውሎስን በርናባስን ናይ ወንጌል ኣገልግሎት እቲ ሃዋርያዊ ጽውዕኦም ክገብሩ ከም ዝጀመሩ፣ ሃዋርያ ጳውሎስ ንመጀመርያ ግዜ ሃዋርያ ተባሂሉ እተጸውዐ ኣብ ምዕራፍ 14 እዩ። ኣብ ምዕራፍ 14 ሃዋርያ ተባሂሉ ተጸዊዑ፣ ቅድሚኡ ግን ሃዋርያ ተባሂሉ ኣይተጸውዐን። ንሃዋርያ ተጸዊዑ ክንሱሲ ሃዋርያ ከይተባህለ 20 ዓመት ሓሊፉ። 20 ዓመት። 20 ዓመት ግን ከም ነቢን ከም መምህርን ከም ሰባኺ ወንጌልን ኮይኑ ኣገልግሎት ይፍጽም ነይሩ። ሃዋርያ ዘይተባሃልኩ ኢሉ ተዛሪቡ ይፈልጥን እዩ። እታ መዓልቲ ክሳዕ ትመጽእ ይጽበ ነይሩ። ሎሚ ሃዋርያ ንኽትከውን ክንደይ ደቂቕ ከም ዘድልየካ ንሪኦ ኣለና። ብሰከንድ ሲኻ ሃዋርያ ትኸውን። ሓደ ሃዋርያ ብለካ ሃዋርያ ትኸውን፣ ሃዋርያ ተባሂልካ ትኸይድ። ናይ ሃዋርያ ግብሪ ግበር፣ ናይ ሃዋርያ ግብሪ ኣይትግበር፣ ዘገድስ ነገር ኣይኮነን። ሃዋርያ ጥራይ ትበሃል፣ እታ ሽም ተሸኪምካያ ትኸይድ ማለት እዩ። ከምኡ ግን ኣይኮነን። እቲ መጽሓፍ ቅዱስ ክንምርምሮ ከለና ግን ሃዋርያ ከምኡ ስቕ ኢልካ ዝኽወን ነገር ኣይኮነን። ሃዋርያ ጳውሎስ ድሕሪ 20 ዓመት ድሕሪ ጻውዒቱ ኣብ ናይ ደማስቆ መገዲ ክኸይድ ከሎ ኣብ ምዕራፍ 9 ክርስቶስ ኢየሱስ ብኣካል ከም ብብርሃን ጸዳል ምስ ተገለጸሉ፣ ህይወቱ ምስ ተለወጠት፣ ሃዋርያ ክትከውን ኢኻ፣ ናተይ ልኡኽ ክትከውን ኢኻ፣ ኣብ ቅድሚ ነገስታት ክትቀውም ኢኻ፣ ኣብ ቅድሚ ኣህዛብ ክትቀውም ኢኻ፣ ቃለይ ክትነግር ኢኻ፣ ኣነ ኸኣ ምሳኻ ክኸውን እየ ምስ በሎ ተጸዊዑ፣ ልክዕ ካብታ መዓልቲ እቲኣ ጀሚሩ ወንጌል ምስባኽ ጀሚሩ። ድሕሪ እታ መዓልቲ እቲኣ ማለት ልክዕ ናብ ደማስቆ ምስ ኣተወ ወንጌል ምስባኽ ጀሚሩ። ኣብ ቤተ ቤት፣ ኣብ ቤት ጸሎት እናኸደ ወንጌል መንግስቲ ኣምላኽ ይነግር ነይሩ። ይነግር፣ ይነግር፣ ብዙሕ ስደትን መከራን ከኣ በጺሕዎ። ድሕሪኡ ኣብ ኣንጾኪያ መጺኡ ከኣ 2 ዓመት ኣገልጊሉ። ኩሉ ተደሚሩ እቲ መዓልታት ክንሪኦ ከለና እቲ ዓመታት 20 ዓመት ሓሊፉ። 20 ዓመት። ድሕሪ 20 ዓመት ጳውሎስ ሃዋርያ ተባሂሉ። ድሕሪ 20 ዓመት። ስለዚ ንዝኾነ ሰብ ሃዋርያ ኢልና ክንጽውዕ ከለና ክንጥንቀቕ ይግባኣና እዩ ማለት እዩ። ሃዋርያ ዘጸውዖ ነገራት ኣብ ህይወቱ ክሳዕ ዘይረኣና፣ ሃዋርያ ዘጸውዖ ግብርታት ኣብ ህይወቱ ክግበር ከይረኣና፣ ኣልዕል ኣቢልና ሃዋርያ እዩ እዚ፣ ወንጌላዊ እዩ እዚ፣ ወይ ከምዚ እዩ፣ ወይ ነቢ እዩ ኢልና ክንሸይም ክንዛረብ ብፍጹም ኣይግባእን እዩ። ስለዚ ቀዳማይ ሚስዮናዊ ጉዕዞ ሃዋርያ ጳውሎስ ኣብ ምዕራፍ 13 ጥቕሲ 1 ጀሚሩ ክሳብ ምዕራፍ 14 ጥቕሲ 28 ይኸይድ ማለት እዩ። እቲ ካልኣይ ድማ ኣብ ምዕራፍ 14 ምስ በጻሕና እንሪኦ ጉባኤ ሃዋርያት ኣብ ኢየሩሳሌም እዩ። ሃዋርያት ንመጀመርያ ግዜ ዝገበርዎ ጉባኤ። ኩሉ ግዜ ከምዚ ጉባኤ ክግበር ከሎ ሓደ እሹ ኣብ ማሕበር ክለዓል ከሎ፣ ሓደ ሕቶ ንእምነት ዝትንክፍ ክለዓል ከሎ፣ እቶም ቅዱሳን ተኣኪቦም ነቲ ቅዱሳት ጽሑፋት መርሚሮም እቲ ሓቂ ኣየናይ ምዃኑ ኣረጋጊጾም፣ "እዚ ኢና ንኣምን" ኢሎም ዝውስንሉ ውሳኔ እዩ ማለት እዩ። ቀዳማይ ጉባኤ ኣብ መጽሓፍ ቅዱስ እንሪኦ ጉባኤ ሃዋርያት ኣብ ምዕራፍ 14 ግብሪ ሃዋርያት፣ ሃዋርያት ተኣኪቦም፣ ሰብ ምስ ደሓነ ክግዘር ኣለዎ ዶ ክግዘር የብሉን? ምድሓን ናይ ሰብ ግዝረት እንተተወሰኾ ድዩ ሙሉእ ዝኸውን ወይስ ግዝረት ከይብሉ ከሎ እውን ሙሉእ እዩ ባዕሉ እቲ ምድሓን ዝብል ህልኽ ስለ ዝመጸ፣ ኣብ መንጎ እቶም ጸሓፍትን ፈሪሳውያንን ኣብ መንጎ ሃዋርያ ጳውሎስን በርናባስን ብዙሕ ምክርኻር፣ ኣብታ ቤተ ክርስቲያን ነቲ ህዝቢ ዘናውጹ ፈሪሳውያንን ናይ ኣይሁዳውያን ሕጊ ዝምህሩ፣ "እዚ ክኸውን ኣለዎ" እናበሉ፣ "ክትግዘር ኣለካ፣ ምኽንያቱ ምድሓን ብየሱስ ጥራይ እኹል፣ ብየሱስ ምእማንካስ እኹል ኣይኮነን፣ እዚኣቶም ከኣ ክትገብር ኣለካ" እናበሉ ዝህውኹ መምሃራን ነይሮም እዮም። ሓያላት ከኣ እዮም ነይሮም። ስለዚ ሃዋርያት ኣብ ምዕራፍ 14 ክእከቡ ናይ ግድን ኮይኑ ማለት። ተኣኪቦም ከኣ እንታይ ኢና ንብል? ነቲ ምድሓን ብክርስቶስ ዝተዋሃበሲ ግዝረት ይወሰኮ፣ ካልእ ሕጊ ድማ ይገበር ኢልና ዲና ክንነግር፣ ወይስ እቲ ምድሓን ብየሱስ ክርስቶስ ኣሚንካ እትረኽቦ ብቑዕን እኹልን እዩ ኢልና ኢና ክንውስን ኢሎም ምስ ተዘራረቡ፣ ኣብ ውሳኔ ምስ በጽሑ፣ ከይነኽብደሎም ኢሎም፣ ግዝረት ዝበሃል፣ ሕጊ ዝበሃል፣ ገለ ዝበሃል ከይገብሩ፣ ብየሱስ ክርስቶስ ምስ ኣመኑሲ እኹል እዩ፣ እቲ ናይ ጎይታ ናይ ምድሓን ነገር እኹል እዩ ኢሎም ዝወሰኑሉ ነገር፣ ደብዳቤ ጽሒፎም ንኹለን ማሕበራት ከኣ እዚ ኢና ንኣምን ኢሎም ዘፍለጥሉ ኣብቲ ጉባኤ ሃዋርያት ኣብ ኢየሩሳሌም ተገብረ ክንርኢ ኢና ማለት እዩ። ሳልሳይ ከኣ ካልኣይ ሚስዮናዊ ጉዕዞ ሃዋርያ ጳውሎስ ካብ ምዕራፍ 15 ጀሚሩ ስጋዕ ምዕራፍ 18 ዘሎ ከኣ ጳውሎስ ድሕሪ ቀዳማይ ጉዕዞኡ ተመሊሱ ናብ ኣንጾኪያ መጺኡ እንታይ ከም ዘገልገለ ጸብጻብ ነቶም ሽዑ ዝለኣኽዎ ሃዋርያትን ነቢያትን መምሃራንን ጸብጻብ ኣቕሪቡ ምስ ወደአ፣ እንደገና ንበርናባስ ነተን ዘገልገልናየን ማሕበራት ከመይ ከም ዘለዋ፣ ከመይ ይኸዳ ከም ዘለዋ ክንርእየን ንዓናይ ንኺድ ኢልዎ ከም ዝኸደ እሞ፣ ኣብዚ እዋን እዚ ማርቆስ እቲ ቅድም ምስኦም ከይዱ ዝነበረ፣ ጳውሎስ ምሳና ኣይትኸይድን ኢኻ፣ ኣብ መንጎ ኣዝቢጥካ ኢኻ፣ ኣብ መንጎ ስኽሒድካና፣ ኣስዲዕካ ኸይድካ ኢኻ። ተመሊሱ እሱ እቲ ፈተና ምስ በርትዐ መስለኒ ፈሪሁ ግዲ ኮይኑ፣ ማርቆስ ዮሃንስ ተመሊሱ ንየሩሳሌም ሃዲሙ ይኸይዱ። ደሓር ጳውሎስ ምሳና ክኸይድ ኣለዎ ምስ በለ ባርናባስ፣ ጳውሎስ ከኣ ኣይከይድን እዩ ምሳና፣ ቅድም እሙን ኮይኑ ኣይተረኽበን ኢሉ ክኽልክሎ ከሎ ንርኢ። ኣብቲ ካልኣይ ሚስዮናዊ ጉዕዞ እዩ እዚ ተፈጺሙ ማለት እዩ። ካብ 15 ምዕራፍ ስጋዕ ምዕራፍ 18 ጥቕሲ 22 ከኣ ነዚ ክንሪኦ ኢና ተር ኢልና። ሳልሳይ ሚስዮናዊ ጉዕዞ ሃዋርያ ጳውሎስ ከኣ ኣሎ። ካብ ምዕራፍ 18 ጀሚሩ ክሳዕ ምዕራፍ 21 ዘሎ፣ ስጋዕ ጥቕሲ 16፣ ሳልሳይ ጉዕዞ ናይ ሃዋርያ ጳውሎስ ከኣ መሊሱ ከም ዝኸደ፣ ብብዙሕ ነገራት ከም ዝሓለፈ፣ ብዙሕ ከም ዘገልገለ፣ በቲ ኣገልግሎቱ ብዙሓት ከም እተመልሱ፣ ብዙሕ ነገራት ከም ዝኾነ ክንርኢ ኢና ማለት እዩ። ሓምሻይ ድማ ጉዕዞ ሃዋርያ ጳውሎስ ናብ ሮሜ፣ እቲ ናይ መወዳእታ ጉዕዞኡ ንሮማ ዝገበሮ ጉዕዞ እዩ። እሱ ኸኣ ካብ ምዕራፍ 21 ጀሚርና ስጋዕ መወዳእታ ምዕራፍ 28 ጥቕሲ 31 ክንሪኦ ንኽእል ኢና ማለት እዩ። ክንሪኦ ኢና። ኣብዚ ሕጂ ጀሚርናዮ ዘለና ኣብቲ ቀዳማይ ሚስዮናዊ ጉዕዞ ሃዋርያ ጳውሎስ ጀሚርና ክንከይድ ከለና፣ ቀስ እናበልና እቶም ጽሑፋት በብሓደ ክንሪኦም ኢና። መጀመርያ እንሪኦ፣ እቲ ቀዳማይ እንሪኦ ባህሪ ዕውትቲ ማሕበር ኢና ንርኢ። ዕውትቲ እትኸውን ማሕበር እቲ ባህርያታ እንታይ እዩ? ንምንታይ እያ ዕውትቲ ክትከውን ዝኸኣለት? There are some ረቋሒታት ኣለዉ ማለት እዩ፣ ዕውትቲ ክገብርዋ ዝኸኣሉ ነታ ማሕበር። ተመሊስና እቲ ጽሑፍ እንተንቢብናዮ፣ ኣብ ግብረ ሃዋርያት ምዕራፍ 13 ጀሚርና፣ ኩሉ እቲ ዘንበብኮ ስጋዕ 13 ዘሎ ቀዳማይ ክፋል እንሪኦ እዩ። ዕውትቲ ክትከውን ዝገበርዋ ኣብ ጥቕሲ 1 ኬድና ከነንብብ ኢና እሞ፣ ጥቕሲ 1፣ ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መምሃራንን ነበሩ። ባርናባስን ኔገር እተባህለ፣ ኔገር ማለት ጸሊም ማለት እዩ። ጸሊም ተባሂሉ ጽዋዕ ነይሩ። ስምዖን ተባህለ። ሉክዮስ በዓል ቀሬኔን፣ ሉክዮስ ከኣ ካብ ኖርዝ ኣፍሪቃ፣ ቀሬኔ፣ እዛ ሕጂ ሊብያ ትበሃል ዘላ፣ ካብኣ ዝመጸ እዩ። እቲ ምስ ሄሮዶስ በዓል ርባዕ ሽመት ዝዓበየ ማናይን ዝበሃል ከኣ ካብ ሄሮዶሳውያን፣ ምስ ሄሮዶሳውያን ዝዓበየ ማናይን ዝበሃል። እቲ ሓምሻይ ከኣ ሳውል ዝበሃል፣ እቲ ጳውሎስ ዝተባህለ። እዚኦም ሓሙሽቲኦም ኣብታ ማሕበር ከም ዝነበሩ ይነግረና። እዞም ሰባት እዚኣቶም ከኣ እቲ ዝነበሮም ውህበት ጸጋ ኣገልግሎት ክነግረና ከሎ ከኣ መምሃራንን ነቢያትን እዮም ነይሮም ይብለና። ስለዚ ናይዞም ሓሙሽተ ብሓንሳእ ኮይኖም ኣብ ኣንጾኪያ ማሕበር እናጸለዩ፣ ንኣምላኽ እናገልገሉ፣ ንእግዚኣብሔር እናባረኽዎ፣ እናምለኽዎ ከለዉ፣ እዚኦም ሓሙሽተ እቲ ናቶም ኣገልግሎት ጸጋ ኸኣ ምምሃርን ነቢነትን ጸጋ ዘለዎም ነቢያትን መምሃራንን ንኣምላኽ እናምለኹ እናገልገሉ ከለዉ እዩ ድንገት መንፈስ ቅዱስ ኣብኡ መጺኡ ዝተዛረቦም። ስለዚ እዞም ሰባት እዚኣቶም ብመንፈስ ቅዱስ እተመልኡ፣ መንፈስ ቅዱስ ዝተቆጻጸሮም፣ ብመንፈስ ቅዱስ ዝምርሑ ሰባት ከም ዝነበሩ ነቕልበሉ፣ ነስተውዕል። እዞም ሰባት እዚኦም፣ እዞም ሓሙሽተ። ስለዚ እዛ ቤተ ክርስቲያን እዚኣ ሓደ ካብቲ ዕውትቲ ክገብራ ዝኸኣለ ነገር እንታይ እንተኢልና፣ ውህበት ጸጋ ዘለዎም መንፈሳውያን መራሕቲ ስለ ዝነበርዋ እዩ። Leadership is very important. እቲ ኣብ መሪሕነት ዘሎ፣ እቲ ዘገልግል፣ እቲ ዝመርሕ፣ ብመንፈስ ዝተመልአ፣ ብመንፈስ ዝተገዝአ፣ መንፈስ ዝተቆጻጸሮ፣ ብመንፈስ ዝምራሕ፣ ንጎይታ የሱስ ርእሱ ዝሃበ፣ ዘግዝአ፣ ካራክተር ዘለዎ፣ ባህሪ ዘለዎ ክኸውን፣ ጽቡቕ ባህሪ ዘለዎ ክኸውን ከሎ፣ እቶም ኣገልገልቲ ኣብታ ማሕበር ከምኡ ክኾኑ ከለዉ፣ እታ ቤተ ክርስቲያን፣ እታ ማሕበር ዕውትቲ እያ ትኸውን። ሓንቲ ሰበኻ ማሕበር ንኣምላኽ ዝፈርሁን እተወፈዩን ውህበት ጸጋ ዘለዎም፣ ጥዑይ ባህርያት ዘለዎም መራሕቲ ክህልውዋ ከለዉ እያ ዕውትን ጽንዕትን ማሕበር ትኸውን። እዛ ኣብ ኣንጾኪያ ናይ ሶርያ ዝነበረት ሰበኻ ማሕበር ከኣ ዕውትቲ ክትከውን ዘኽኣላ ሓደ ረቋሒ፣ ንኣምላኽ ዝፈርሁን መንፈስ ዝመልኦምን ኣብ ትሕቲ ቁጽጽር መንፈስ ቅዱስ ዝኾኑን ውፉያት ኣገልገልቲ፣ ውፉያት ዓየይቲ ስለ ዝነበርዋ እዩ። ኩሉ ግዜ ማሕበር ኣምላኽ ዕውትቲ ምእንቲ ክትከውን እተመስከረሎም መንፈስ ጥበብ ዝመልኦም መራሕቲ የድልይዋ። ኣብ መጀመርያ ቅድም ከነጽንዕ ከለና ነዚ ግብረ ሃዋርያት ኣብ ቀዳማይ ክፋል ክንዝትየሉ ከለና፣ ኣብ ምዕራፍ 6 ግብረ ሃዋርያት ምስ በጻሕና፣ እታ ቤተ ክርስቲያን ምንዓብ ምስ ኮነ፣ ብምምቓል ባእሲ ክሰሓሓቡ ምስ ጀመሩ፣ እቶም ሃዋርያት እቶም 12 ተሲኦም ዝመርሑ ሰባት፣ ዘገልግሉ ሰባት፣ ኣብ ማእከል ኮይኖም ነዚ ነገር እዚ ዝገብሩ ሰባት ሕረዩ ክብሉ ከለዉ ዝሃብዎ መምዘኒ ነይሩ። ዝሓለፈ ርኢናዮ ነይርና። እቲ ዝሃብዎ መምዘኒ ሃዋርያ ጳውሎስ ኣብ ግብረ ሃዋርያት 6ይ ምዕራፍ ጥቕሲ 3 ከምዚ ኢሉ ኣሎ፣ ኣቱም ኣሕዋትና፣ ካባኻትኩም ብጽቡቕ እተመስከረሎም፣ ሓደ መንፈስ ጥበብ ዝመልኦም ሸውዓተ ሰብኣይ ሕረዩ፣ ነዚ ጉዳይ እዚ ኸኣ ነመዝዞም ይብል። ስለዚ ክሕረዩ ከለዉ እተመስከረሎም ኢሉ ኣሎ። ኣብ ደገ ይኹን ኣብ ውሽጢ ይኹን ጽቡቕ ምስክርነት ዘለዎም፣ ብዛዕባኦም ዝበሃል፣ ብዛዕባኦም ዝዝረብ ዘበለ፣ ምስ ናይ ኣምላኽ ክብሪ ደው ዝብሉ፣ ካራክተር ዘለዎም፣ ባህሪ ዘለዎም፣ ጽቡቕ ባህሪ ዘለዎም፣ ከም ፍቓድ ኣምላኽ ዝመላለሱ፣ ንቓል ኣምላኽ ዘኽብሩ፣ ኣብ ርእሲኡ ኸኣ መንፈስ ዝመልኦም ኢሉ ኣሎ፣ ብመንፈስ ቅዱስ ዝተመልኡ፣ ኣብ ጸጽባሕ መንፈስ ዝዓዘዘሎም፣ መንፈስ ዝምልኡ፣ ኣብ ትሕቲ ቁጽጽር መንፈስ ቅዱስ ዝኾኑ ክመርጹ ከም ዘለዎም እዮም ሓቢሮሞም። ኣብ ጥቕሲ 5 እንድሕር ርኢና፣ እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ኣብ 6ይ ምዕራፍ ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ፊልጶስን እናበሉ ነቶም ሸውዓተ ዝመረጽዎም፣ ጥበብ ዝመልኦም፣ መንፈስ ቅዱስ ዝመልኦም ሰባት፣ ሸውዓተ ሰባት ከም ዝሓረዩ፣ ከገልግሉ ኢሎም ከም ዘውጽዎም ንርኢ። ስለዚ ቃል ኣምላኽ ከም ዝነግረና፣ ቤተ ክርስቲያን ዕውትቲ ክትከውን፣ ብመንፈስ ተዓጥቁ፣ ጽቡቕ ምስክርነት ተመስከረሎም ሰባት፣ ባህሪን ጸጋን፣ ባህሪ ዘለዎም፣ ቁጥዑይ ባህሪ፣ ጸጋ ኣምላኽ ከኣ ዝዓዘዘሎም። ጸጋ ኣምላኽ ዓዚዙሎም ባህሪ እንተዘይብሎም፣ እቲ ባህሪ ከምዚ ዓንዲ እዩ። ንገዛ ዓንዲ ዝሕዞ ማለት እዩ። እቲ ባህሪ እንተዘይብሎም፣ እቲ ጸጋ ንቑሩብ ግዜ ምስ ከደ ፍርክሽክሽ እዩ ዝብል። ኣይቅጽልን እዩ። ባህሪ እንተለዎም፣ ጸጋ እንተዘይብሎም ከኣ ሓይሊ ይብሎምን። ስለዚ ባህሪን ጸጋን ዘለዎም፣ ጥዑይ ባህሪ፣ ጽቡቕ ምስክርነት እተመስከረሎም፣ መንፈስ ቅዱስ ከኣ ዝመልኡ፣ ጸጋ ከኣ ዘለዎም፣ ካብ ኣምላኽ ጸጋ እተቐበሉ ክኾኑ ከም ዘለዎም ይነግረና ኣሎ። ስለዚ ሓንቲ ማሕበር ዕውትቲ ክትከውን፣ እዛ ናይ ኣንጾኪያ ማሕበር ዕውትቲ ክትከውን ዝኸኣለት፣ ኣብ ማእከላ እቶም መራሕታ እተመስከረሎም፣ ጸጋ ዝመልኦም ሰባት ከም ዝነበሩ እዩ ዝነግረና ማለት እዩ። ነቢያትን መምሃራንን እዮም ነይሮም። እተመስከረሎም እዮም። ኣብኡ ከገልግሉ ከለዉ ከኣ ጽልዋ ዘሕደሩ፣ ነቲ ህዝቢ ናብ ኣምላኽ ዝመለስዎ፣ ናይ ጸሎት ሰባት፣ ዘምልኹ ንእግዚኣብሔር ኣምላኽ፣ ዝጾሙ፣ ዝጽልዩ፣ እተወፈዩ፣ እተዋህቡ ሰባት ከም ዝነበሩ እቲ ቃል ኣምላኽ ዝነግረና። ሃዋርያ ጳውሎስ ከመይ ዝበሉ ኣገልገልቲ ማሕበር ክትመርጽ ከም ዘለዋ መምርሒ ሂቡ ኣሎ። ካራክተር ዘለዎም፣ ንኣምላኽ ዝእዘዙ፣ ንኣምላኽ ዝፈርሁ፣ ብመገዶም ጥንቁቓት፣ ንቓል ኣምላኽ ክምህሩ ዝኽእሉ፣ ንቓል ኣምላኽ ክመቕሉ ዝኽእሉ፣ ብቕንዕና ክመቕልዎ ነቲ ቃል ኣምላኽ ክምህርዎ ዝኽእሉ፣ ዘይፈርሁ፣ ብትብዓት ዝነግርዎ ነቲ ቃል ኣምላኽ፣ ህይወቶም ድማ ብባህርያቶም ድማ እተመስከረሎም ክኾኑ ከም ዘለዎም መምርሕን ቅጥዕን ሂቡ ኣሎ። ኣብ ቀዳማይ ጢሞቴዎስ 3ይ ምዕራፍ ከነንብብ ከለና፣ ካብ ጥቕሲ 1 ከምዚ ዝብል መምርሒ ሂቡ ኣሎ ሃዋርያ ጳውሎስ። እዚ ቃል እዚ እሙን እዩ። እዛ ቃል እዚ ኣዝያ ረዛንን ምምርማር ዘድልያን ቃል እያ። እዚ ቃል እዚ እሙን እዩ እብል ኣሎ። እቲ እሙን እዩ ዝብል ሓቂ እዩ። እዚ ቃል እዚ ሓቂ ምዃኑ ኸዓ ዘይልወጥ እዩ። ትኽ ዝበለ ሓቂ እዩ። ምንም ነገር ኣበር ዘይርከቦ ሓቂ እዩ። ምምሕያሽ ዘየድልዮ ሓቂ እዩ። እዚ ቃል እዚ እሙን እዩ። እዚ ቃል እዚ ሓቂ እዩ። እዚ ቃል እዚ ምትዕርራይ ዘድልዮ ቃል ኣይኮነን። እዚ መምርሒ እዚ ሓቂ እዩ፣ እሙን እዩ ኢሉ እዩ ዝጅምር። ደሓር ቀጺሉ ክዛረብ ከሎ፣ ሓደ እኳ ማዕርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ። ኣብዚ ቃል እዚ ክንሪኦ ዝደሊ ሓደ ነገር ኣሎ። ሰናይ ግብሪ ይምነ ኣሎ። ኣገልጋሊ ክትከውን ምምናይ ኣይኮነን ዝዛረብ ዘሎ። ከምዚ ደስ ኢልካ፣ ኣየ ፓስተር ተዝኸውን፣ ኣየ ነቢ ተዝኸውን፣ ኣየ ሃዋርያ ተዝኸውን ገለ ኢልካ ትምነዮ ዓይነት ኣይኮነን ዝዛረብ ዘሎ። ሓደ ሰብ መጺስ ፓስተር ክኸውን እየ ኢሉ እንተተመንዩስ ጽቡቕ ኣይኮነን ዝብል ዘሎ። ከምኡ ይከውንን እዩ። ምኽንያቱ ፓስተር ይኹን መምህር ይኹን ወንጌላዊ ይኹን ጽዋዓ እምበር መሪጽካ እትኣትዎን ትኾኖን ነገር ኣይኮነን። ካብ እግዚኣብሔር ዝወሃበካ ነገር እዩ። ስለዚ ካብ ኣምላኽ ዝወሃብ እዩ። እንታይ ደኣ እዩ ዝብል ዘሎ? ሓደ ማዕርግ ኤጲስቆጶስ ወይ ሽማግለ ወይ ድማ ፓስተር ወይ ወንጌላዊ ወይ እዚ ክኸውን እንተደለየሲ፣ ሰናይ ግብሪ እንተደለየስ ክብል ኣሎ። እቲ እንተደለየ ዝብል እግዚኣብሔር ኣብኡ ዝጀመሮ ነገር ኦረዲ ኣሎ። ልክዕ ከምቲ ናይ ሙሴ፣ ሙሴ ድማ ንህዝቡ ምስ ረኣየ ኣብ ውሽጡ ቃል ቃል ዝብል ዝነድድ ጽዋዓ ካብ ኣምላኽ ስለ ዝነበሮ፣ እቲ ህዝቡ ኣብ ባርነት ምስ ረኣዮስ ቁጥዓ ይመጾ ነይሩ። ከመይ ገይሩ ከም ዘድሕኖ ኣብ ውሽጥኻ ዝነድድ ቅንኣት፣ ኣብ ውሽጥኻ ዝነድድ ድልየት፣ ብመንፈስ ቅዱስ ኣብ ውሽጥኻ ዝተቐመጠ ድልየት፣ ንእግዚኣብሔር ከተገልግልሲ ቅንኣት ዝሓድረካ። ከምዚ ሱቕ ኢልካ እንተዝኸውን፣ ፓስተር እንተዝኸውን፣ ወይ ወንጌላዊ እንተዝኸውን፣ ወይ ነቢይ እንተዝኸውን፣ ወይ ኣገልጋሊ እንተዝኸውን ኢልካ ትምነዮ ኣይኮነን ዝዛረብ ዘሎ። ዝነድድ ቅንኣት መንፈስ ቅዱስ ዝደረኾ ኣብ ውሽጡ። ከምዚ ንሳምሶን ከኣ ሕነ ክፈድ፣ ሕነ እስራኤል ክፈድስ መንፈስ ክድርኾ ጀመረ ዝብል ልክዕ ደራኺ ዓይነት ኣብ ውሽጡ ደራኺ ዘለዎ፣ ናይ መንፈስ ቅዱስ ድርኺት ዘለዎ፣ ከምኡ ዘለዎ ኮይኑ ከገልግል ክደሊ ከሎሲ ጽቡቕ ይገብር ኣሎ እዩ ዝብል ዘሎ። ሰናይ ይምነ ኣሎ። ስለዚ ሱቕ ኢልካ ከምዚ እንጀራ ጥዒሙካ ወይ ገለ ከምዚ ደስ ኢሉኒ እዚ ትብሎ ዓይነት ኣይኮነን ዝዛረብ ዘሎ። ስለዚ ከምዚ ናይ ቅንኣት ናይ እግዚኣብሔር ኣብ ውሽጢ ኣትዩ እግዚኣብሔር ዝጸውዖ እሞ ነቲ ኣገልግሎት ደልይዎ ከገልግል ክደሊ ከሎስ እቲ ክኾኖ ዘለዎ ካብ ጥቕሲ 2 ጀሚሩ ነጊሩና ኣሎ። ልክዕ ከምኡ ምስ ደለየ እምበኣርሲ እቲ ኤጲስቆጶስ መንቅብ ዘይብሉ ክምርመር ኣለዎ ማለት። እቲ ድልየት ይደፍኦ ኣሎ፣ እቲ መንፈስ ይደፍኦ ኣሎ፣ ኣብ ውሽጡ ዝነድድ ኣለዎ። ክገብር ይደሊ ኣሎ። ክገብር ክደሊ ከሎ ግን እዞም ነገራት እዚኣቶም፣ እዞም ረቋሒታት እዚኣቶም ዘማልአ ክኸውን ኣለዎ። ስቕ ኢሉ ዝል ኢሉ ዝኣትዎ ነገር ኣይኮነን። ሃዋርያ ጳውሎስ መዐቀኒ ቀሚጡ። እቲ ኣብ ውሽጡ ኤጲስቆጶስ ክኸውን ዝነዶ ዘሎ፣ እግዚኣብሔር ዝድርኾ ዘሎ፣ ድርኺት ኣብ ውሽጡ ዘለዎ፣ ክኸይድ ዝደሊ፣ ክወፅእ ዝደሊሲ፣ ቅድሚ ምውፅኡስ እዞም ረቋሒታት እዚኣቶም ብኦም ይሕለፍ። ንኦም ዘማልእ እንተኾይኑ ኸዓ ይሸየም፣ እቲ ኣገልግሎት የገልግሎ እዩ ዝብል ዘሎ። ስለዚ ክበና ከሎ ንሱ ቅድም መንቅብ ዘይብሉ ሰብኣይ ሓንቲ ሰበይቲ ጥንቁቕ፣ ቀጻዕ ነፍሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ከኣ ብቑዕ ክኸውን ይግባእ። ዘይሰክር፣ ዘይዋቓዕ፣ ግና ኸልኡም፣ ዘይበኣስ፣ ፈታዊ ገንዘብ ዘይኮነ፣ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ክኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለውዎን ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ከይወድቕ ሓድሽ ኣማኒ፣ ሓድሽ ተኽሊ ኣይኹን። ኣብ ጸርፍን መፈንጠራን ዲያብሎስን ምእንቲ ከይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክርነት ክህልዎ ይግባእ። ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም ቅድም ይመርመሩ። መንቅብ ዘይብሎም እንተኾኑ ሽዑ የገልግሉ። ኣንስቲ እውን ከምኡ ረዘንቲ፣ ዘይሓምያ፣ ጥንቁቓት፣ ብኹሉ እውን እሙናት ክኾና ይግባእ። እቶም ዲያቆናት ኣጸቢቖም ምስ ኣገልገሉ፣ ዓቢ ማዕርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ፣ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ ኢሉ መምዘኒ ኣቐሚጡ ኣሎ። እንደገና እውን ኣብ ቲቶስ ሃዋርያ ጳውሎስ ደጊሙ ቀዳማይ ምዕራፍ ካብ ጥቕሲ 5 ጀሚሩ ስጋዕ 9 ንቲቶስ ዝበሎ ክመኽሮ ከሎ፣ ከምቲ ኣነ ዝኣዘዝኩኻ ጌርካ ዝተረፈ ምእንቲ ክትሰርዕ፣ ዝተረፈ ዝጎደለ ነይሩ፣ ናይ ኣገልግሎት ቦታታት ዘይተመልአ ነይሩ፣ ስትራክቸር ዘየትሓዞ፣ መሸከል ዘይሓዛ ማሕበራት፣ መራሒ ዘይብለን ማሕበራት ነይረን፣ ዘይሸመለን ሽማግለታት ማሕበራት ነይረን። ጳውሎስ ብገለ ምኽንያት ተሃዊኹ ስለ ዝኸደ፣ እቲ ነገር ከይወድኦ፣ ከይዓመሞ ከይዱ። ስለዚ ንቲቶስ ምስ ለኣኾ፣ ቲቶስ ዝተረፈ ኣሎ፣ ዝጎደለ ኣሎ፣ ክገብሮ ዝግባኣኒ ዘይገበርክዎ ኣሎ፣ ንስኻ ኣብኡ ከለኻ ግና ሕጂ መላእዮ። እቶም ኣገልገልቲ ሽሞም ኢሉ። ኣብ ከከተምኡ ሽማግለታት ክትሸይም። በዚ ምኽንያት እዚ ኣብ ቅርጤስ፣ ኣብ ደሴት ቅርጤስ ዝሓደግኩኻ። እቲ ኤጲስቆጶስ ኢሉ ሽዑ፣ እቲ ዝሽየም፣ መንቅብ ዘይብሉ ሰብኣይ ሓንቲ ሰበይቲ ብርኽሰት ወይስ ብዘይምእዛዝ ዘይሕመዩ ኣመንቲ ውሉድ ዘለውዎ ተቐባል ጋሻ፣ ሰናይ ዝፈቱ፣ ለባም፣ ቅኑዕ፣ ቅዱስ፣ ይኣኽለኒ በሃሊ፣ መንቅብ ዘይብሉ፣ ከም ናይ ኣምላኽ መጋቢ እምበር ፈታዊ ርእሱ ዘይኮነ፣ ዘይኩሪ፣ ናብ መስተ ዘየድህብ፣ ዘይዋቓዕ፣ ርኹስ ረብሓ ዘይደሊ ሰብ ክኸውን ይግባእ። ንሱ በቲ ጥዑይ ትምህርቲ ምእንቲ ክምዕድ፣ ምእንቲ ክምዕድ ከዓ ናይ ምምሃር ጸጋ ዘለዎ ክኸውን፣ ዕጉስ ኮይኑስ ምምሃር ግና ዝኽእል፣ ምእንቲ ክምዕድ ነቶም ተቐናቐንቲ እውን ምግንሖም ምእንቲ ክከኣሎስ ኣብቲ እሙን ቃል ምህሮ ይጽናዕ። ስለዚ እዚ ኩሉ ዝበልክዎ እቲ ትምህርትና ንሱ ስለ ዘይኮነ ኣብቲ ቅጥዕታት በብሓደ እናጠቐስቱ ክዛረብ ሕጂ ግዜ የብለይን። ግና እቶም ዘገልግሉ፣ ከገልግሉ ዝመፁ ሰባት ከመይ ክኾኑ ከም ዘለዎም ይነግረና ኣሎ። ስለዚ ሓንቲ ማሕበር ዕውቲ ክትከውን ዘድልይዋ ቀዳማይ ንጠቅስ ዘለና እንታይ እዩ? እተመስከረሎምን መንፈስ ዝበዝሓሎምን ኣገልገልቲ ወይ መራሕቲ ክህልውዋ ከለዉ እታ ማሕበር እናዓበየት፣ እናዓንበበት፣ እናደልደለት፣ እናጸንዐት፣ በረኸት እናኾነት እያ ትኸይድ። ከምዚኦም ዝኣመሰሉ ዓየይቲ ኣምላኽ ንማሕበሩ ክህባ ድማ ማሕበር ኩሉ ግዜ ዓቲባ ክትጽሊ ከም ዘለዋ የሱስ ክርስቶስ ጎይታና ከምዚ ኢሉ ምዒዱና ኣሎ። እታ ማሕበር መራሕቲ ስለ ዘድልይዋ እግዚኣብሔር ኣምላኽ ነታ ማሕበር መራሕቲ ክህባ፣ ኣብታ ማሕበር መራሕቲ ክሰርዕ፣ የሱስ ክርስቶስ ኣብታ ማሕበር ኣገልገልቲ ከልዕል፣ መንፈስ ዝመልኦም ተመስከረሎም ጸጋ ዘለዎም ሰባት ከልዕል፣ እታ ማሕበር ለይትን መዓልትን ስለ ኣገልገልቲ ክትጽሊ ክትልምን ይግባእ። ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 9 ካብ ጥቕሲ 36 ጀሚርና እንተንቢብናዮ ነዚ ነገር እዚ ይነግረና። ብሜታፎር ገይሩ እዩ ጎይታ የሱስ ተዛሪብዎ። ውስጠ ዘ ዝትርጎም ዓይነት ገይሩ እዩ ተዛሪብዎ። ከምዚ ኢሉ፣ ብዙሕ ህዝቢ ምስ ረኣየ ሓላዊ ከም ዘይብለን ኣባጊዕን ጉፉዓትን ፋሕ ዝበሉን ነበሩ እሞ ደንገጸሎም። ሽዑ ጥቕሲ 37፣ ሽዑ ንደቂ መዛሙርቱ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኸሉ ለምንዎ በሎም። ዓየይቲ ለኣኽ ኢልካ ምልማን የድሊ ማለት እዩ። እኽሊ ዝእክቡ፣ ኣብዚ ሕጂ ሜታፎር ዝበልክዎ፣ እኽሊ ዝእክቡ ሕርሻ ኸይዶም ዓፂድ ዓፂዶም እኽሊ ዘምፅኡ ኣይኮነን ዝብል ዘሎ። ኣባጊዕ ኢሉ ኣሎ። ጓሳ ከም ዘይብለን ኣባጊዕ። እቲ እኽልን እቲ ኣባጊዕን ንሰብ እዩ ዘመልክት። ንሰብ እዩ። ፋሕ ዝበሉ። እንታይ ኢሉ ኣሎ? ጓሳ ከም ዘይብላ በጊዕ ፋሕ ዝበሉ ኮይኖም ኣለዉ። ድሓር ከዓ ጉፉዓት ኢሎም። ጉፉዓት ማለት እተገፍዐት በጊዕ ሲ ኣራዊት ዝረኸባ እያ። ክልተ ሰለስተ ግዜ ዝመንጨታ፣ ዝበጀላ፣ ኣበይ ከም ትኸይድ ዝጠፍኣ፣ በሰላ ንበሰላ፣ ብሩዝ፣ ብሩዝ ንብሩዝ ዝኾነት፣ ደም ዝሰረበ ኣካላት ዘለዋ፣ ዝተነኻኸሰት፣ ግፍዕቲ እንተተባሂላ ሓንቲ በጊዕ ጸላኢ ረኺቡስ ዝነኻኸሳ፣ ኣሰር ረኺባ ከም ገለ ድሒና ብህይወት ዘላ እምበር ተነኻኸሰት እያ። ጓሳ ዘይብላ በጊዕ ከምኡ እያ ትኸውን። ፋሕ ዝበለት በጊዕ ከምኡ እያ ትኸውን። ትነኻኸስ። ዝተፈላለዩ ተዃሉ ይመፅኦም ይነኽስዋ። ኣራዊት መፅኡ ይበልዓ። ፋሕ ዝበላ ኮይነን ምስ ረኣየንሲ ደንገጸለን። ጓሶት ኣይነበርወንን። እቶም ጓሶቶን ሲ ደቂሶም እዮም ነይሮም። ጸሓፍትን ፈሪሳውያንን እቲ ቀንዲ ናይ ኣምላኽ ዝሃቦም ምምሃር ቃል ኣምላኽ እቲ ሓቂ ምንጋር ሓዲጎም ኣብ ካሊኦም ኣትዮም። ኣብ ኢድካ ተሓጸብ፣ ኣብ እግርካ ተሓጸብ፣ ኣብ ግዝረት ግበር፣ ዕሽርካ ኣምጽእ፣ ገንዘብካ ኣምጽእ፣ ሞባእካ ክፈል፣ ናይ ሽላን ናይ ጨና ኣዳም ናይ ከምዚ ዶ ናይ ገለ ክብሉ ነቲ ሰብ ዝመርሖ ሰብ ኣይነበሮን። ብዛዕባ ርእሶም ጥራይ እዮም እቶም መራሕቲ ፈሪሳውያን ናቶም ክዳውንቶም ኣንዊሖም ሰብ ክንእዶም ዝደልዩ፣ ካብ ሰብ ከዓ ገንዘብ እናተቐበሉ፣ ኣብቲ ዝኸበረ ቦታ ክቕመጡ ዝደልዩ። ብዛዕባ እተን ኣባጊዕ ግን ግዲ ዘይብሎም። እተን ኣባጊዕ ምስ ረኣየን፣ ብመንፈስ ኮይኑ ምስ ረኣየን፣ የሱስ ክርስቶስ ጓሳ ዘይብለን፣ ጓሰተን ዝሞቱ ዓይነት፣ ጓሰተን ዝጠፍኡ፣ ካልእ ግብሪ ምግባር ዝጀመሩ፣ እቲ ጉስነት ዝሓደግዎ፣ እተን ኣባጊዕ ከዓ ጉፉዓት ኮይነን ጓሳ ስለ ዘይብለን ሲ፣ እቲ ሓደ ይሃርመን፣ እቲ ሓደ ይምንጭተን፣ እቲ ሓደ ከምዚ ይገብረን። ዝተገፍዓ፣ ፋሕ ዝበላ፣ ዝተበተና ከም ዝነበራ እዩ ዝነግራ። ነዚ ምስ ረኣየ የሱስ ደንገጸ፣ ደንገጸ፣ ኣሕዘኖ። ኣብታ ግዜ እቲኣ ንኹለን እተን ዝደንገጸለን ህዝቢ ኣኪቡ መጊብወን፣ ቃል ምሂርወን፣ ኣጸናኒዕወን፣ ተስፋ ሂብወን። ግን ድሓር እንታይ ኢሉ? እቲ እኽሊ ብዙሕ ኢሉ፣ እተን ነፍሳት ጠፊአን ዘለዋ ብዙሓት እየን፣ ቁፅሪ ዘይብለን እየን። ቀውዒ ከም ዝፃዕደወት እኽሊ ክትርኢ ከለኻ ክዕፀድ ቀሪቡ እዩ። ዝዕፀድ መሊኡ እዩ። ክእቶ ዝግብኦ እኽሊ፣ ክዕፀድ ዝግብኦ እኽሊ ብዙሕ እዩ። ዓፀድቲ የለውን። እኽሊ ዝእክቡ የለውን። እቶም እኽሊ ክእክቡ ዝግብኦም ፈሪሳውያንን ጸሓፍትን ሲ የለውን። ዳርጋ ዘየለዉ ኮይኖም። ጎይታ ኢልዎም፣ "ንስኻትኩም ነታ መንግስቲ ኣይተኣትዋን፣ ኣብ ኣፍ ደገ ኮይንኩም፣ ነቶም ክኣትዉ ዝደልዩ ከዓ ትዓጽውሎም ኣለኹም" ኢሉ። ንስኻትኩም ፈሪሳውያን ኢልዎም፣ ከም ልቕሉቕ መቓብር ኢኹም፣ ብደገኹም ኩሉ ክትረአ ከሎ ካልእ ኢኹም፣ ውሽጥኹም ግና ተኳሉ፣ ከትርን ዓመፅን ዝመላእኩም ኢኹም። እቶም ኣገልገልትስ ከትርን ዓመፅን በዓቲ ጓሓላሉ ኮይኖም ነይሮም። ስለዚ ቤተ ክርስቲያን ጓሶት ክህልውዋ ኣለዎም። እቶም ጓሶት ከዓ ኳሊቲ ዝኾኑ ጓሶት እተመስከረሎም፣ መንፈስ ዝመልኡ፣ እተዋህቡ፣ ንኣምላኽ ዘገልግሉ፣ ክኸዱ እምበር ክወፁ ከለዉ ክምህ ዘይብሉ፣ ንኣምላኽ ዘገልግሉ፣ ዘይፈርሁ፣ ንእግዚኣብሔር ምስ ተዋህቡ ፈጺሞም ጠቕሊሎም ርእሶም ምስ ሃቡ ንድሕሪት ዘይምለሱ ኣገልገልቲ ክኾኑ ከም ዝግብኦም ኢና ንርኢ። እዚ ሜታፎር ዝዛረቦ ዘሎ ብውስጠ ዘገይሩ እቲ እኽሊ እተን ነፍሳት እየን፣ እተን ኣባጊዕ ከዓ እቲ ህዝቢ ከም ዝኾነ ንሓዞ። ስለዚ ምእንቲ ኣምላኽ ነቲ እኽሊ ምእንቲ ክእከብ፣ እተን ኣባጊዕ ጉፋዓት ከዓ ካብ ግፍዕነት፣ ካብ ምግፋዕ ክወፃ፣ ጓሳ ዘለወን ክኾና ምእንቲ ሲ እግዚኣብሔር እቲ ጎይታ እተን ኣባጊዕ፣ እግዚኣብሔር እቲ ጎይታ እቲ እኽሊ ንእኽሉ ዝእክቡ እሙናት ኣከብቲ ኣገልገልቲ፣ ንመጓሲኡ ዝጓስዩ እሙናት ጓሶት ምእንቲ ክልእኽሲ ጸልዩ፣ ለምኑ፣ ለምንዎ፣ ለምኑ። ስለዚ ምጽላይ እግዚኣብሔር ኣገልገልቲ ንቤተ ክርስቲያን ንማሕበር ክህባ ክንጽሊ ከም ዘለና ይነግረና። እምበኣር ሕጂ ኣብዚ ሒዝናዮ ዘለና ክፍሊ ድማ ማሕበር ኣንጾኪያ ናይ ሶርያ ሓሙሽተ መራሕቲ ሰባት መንፈስ ዝመልኦም፣ ኣብ ትሕቲ ቁፅፅር መንፈስ ቅዱስ ዝኾኑ፣ ማለት ብመንፈስ ቅዱስ ዝምርሑ፣ ንኣምላኽ ዝፈርሁ ውፉያት ኣገልገልቲ ከም ዝነበርዋ እዩ ኣብዚ ዝነግረና ዘሎ። ንሳቶም ከዓ በርናባስ ዝተባህለ፣ ስምዖን ዝተባህለ፣ ስምዖን ጸሊም፣ ሉክዮስ ዝተባህለ ካብ ኖርዝ ኣፍሪቃ ዝመፀ፣ ካብ ቄሬኔን ዝመፀ፣ እቲ ምስ ሄሮዶስ ዝዓበየ ከዓኒ ማናይን ዝበሃል ሄሮዶስ ዘዕበዮ፣ ሳውል ከዓ ካብ ቅርጤስ፣ ካብ ጠርሴስ ዝመፀ ሄሌኒስቲክ ጁ ዝኾነ ከዓ ሳውል ጳውሎስ ከዓ፣ እዚኣቶም ብሓንሳእ ኮይኖም ኣብታ ማሕበር የገልግሉ ከም ዝነበሩ፣ ናይ ኣንጾኪያ ማሕበር ዕውቲ ክትከውን ዝኸኣለት ዝተዓጥቁ መንፈስ ዝመልኦም ንኣምላኽ ዘኽብሩ ሰባት ከም ዝነበርዋ እዩ ዝነግረና። ስለዚ ቅዱስ ሉቃስ ኣብዚ ኸዘንትወልና ከሎ ነዞም ኣገልገልቲ እዚኣቶም ውህበት ጸጋ፣ ፍሉይ ውህበት ጸጋ ከም ዝነበሮም ክነግረና ከሎ ነቢያትን መምሃራንን ከኣ ነበሩ ይብለና። ስለዚ እዞም ኣገልገልቲ ዝጸብጸብናዮም ሓሙሽተ ኣገልገልቲ እቲ ውህበት ጸጋ ናታቶም መምሃራንን ነቢያትን እዮም ዝነበሩ፣ ከምቲ ሉቃስ ኣዘንትዩልና ዘሎ። እዞም ክልተ ውህበታት ጸጋ ኣገልግሎት እዚኣቶም ድማ ኣብ ምስራትን ምህናጽን ማሕበር ኣምላኽ ዓቢ ግደ ዘለዎም፣ ብጎይታ ዝተዋህቡ፣ ብኣምላኽ ኣብ ማሕበር ዝተሰርዑ ውህበት ጸጋ ምዃኖም ቃል እግዚኣብሔር ኣምላኽ ዘርዚሩ ይነግረና እዩ። እዞም ዝስዕቡ ጥቕስታት ኣገልግሎት ነቢያትን ኣገልግሎት መምሃራንን ኣገልግሎት ሃዋርያትን፣ እቶም ሓሙሽተ ኣገልግሎት ኣብ መጽሓፍ ቅዱስ ተዋሂቦም ዘለዉ ህያባት ጸጋ ኣገልግሎት ካብ ኣምላኽ እተዋህቡ ይነግረና። እዞም ክልተ ንሪኦም ዘለና ኸዓ ካብኦም እዮም። ኣብ ኤፌሶን ምዕራፍ 2 ኣብ ጥቕሲ 19ን 20ን እንተ ደኣ ኣንቢብና፣ እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳን ስድራ ቤቱ ንኣምላኽ ኢኹም እምበር ኣጋይስን መጻተኛታትን ኣይኮንኩምን ይብለና። ኣብዚ እንታይ ንርኢ ኣለና? እቲ መሰረት ዝሰረትዎ፣ እቲ መሰረት ዘቆምዎ ናይ እምነት መሰረት ዝተኸሉ ሃዋርያትን ነቢያትን ምዃኖም ይነግር ኣሎ። ውህበት ጸጋ ሃዋርያነትን ውህበት ጸጋ ነቢይነትን እተቐበሉ እዮም ናይ ክርስትና እምነት መሰረት ዘቐመጡ። ጳውሎስ ሓደ ካብኣቶም እዩ። ኣብ ቀዳማይ ቆሮንቶስ ሳልሳይ ምዕራፍ ከምኡ ይብለና፣ "ኣነ ከም ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ካልእ ድማ ኣብዚ ልዕሊ እዚ መሰረት ዝሃንጽ ዘበለ ከመይ ገይሩ ከም ዝሃንጽ ይጠንቀቕ" ይብለና። ስለዚ ሰረትቲ ሃዋርያት፣ ሰረትቲ ነቢያት ከም ዘለዎ ንርኢ ኣለና። ኣብ ኤፌሶን ሳልሳይ ምዕራፍ ጥቕሲ 5 ኸዓ ከምኡ ኢሉ ኣሎ፣ "ከምቲ እዚ ሕጂ ነቶም ቅዱሳኑ ሃዋርያቱን ነቢያቱን ብመንፈስ ዝተገልጸሎም ኮይኑ ኣብቶም ካልኦት ወለዶን ደቂ ኣዳም ኣይተፈልጠን።" ጎይታ ብዛዕባ ምድሓን፣ ብዛዕባ ወንጌል ንሃዋርያቱን ነቢያቱን ከም ዝገለጸሎም፣ እቶም ኣቦታት ናይ እምነት ቀዳሞት መርሚሮም፣ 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 መርሚሮም ከይረኸብዎ ህይወቶም ሓሊፋ ክኸዱ ከለዉ፣ ኣብ ሓድሽ ኪዳን ግን ጎይታ እቲ ቅድም ዝመርመርዎ ነቢያት ዘገልገልዎ ኣገልግሎት ንርእሶም ኣየገልገሉን፣ ንዓኹም ኣብ ሓድሽ ኪዳን ዘለኹም እዮም ኣገልጊሎም። ብዛዕባ እንታይ ይዛረብ ከም ዘሎ እናመርመሩስ እንታይ ከም ዝኾነ ከይፈለጡ ናይቲ መሲሕ ክሓቱ፣ ከደይቡ፣ ከውርዱ፣ ክምርምሩ፣ ብመንፈስ ኮይኖም ክዛረቡ፣ እንታይ ማለት እዩ ክብሉ፣ ምግላጽ ናይቲ መሲሕ ይዛረቡ፣ ከመይ እዩ ክኸውን ክብሉ ከይፈለጥዎ እናመርመሩ ጽሑፋት ንዓና ሓዲጎምልና ኸይዶም። ኣብ ሓድሽ ኪዳን ምስ መጸ ግን እቲ ወዲ ኣምላኽ የሱስ ክርስቶስ ኣብ ብሉይ ኪዳን ጽላሎት ዝነበረ፣ ኣብ ሓድሽ ኪዳን ግና ንሱ ምሉእ ኮይኑ ምስ ተገልጸ፣ ንዓና ግና ንሃዋርያትን ንነቢያትን ምስ ተገልጸ ጽሒፎም ኣቐሚጦምልና። እዚ ከምኡ እዩ ዝብል ዘሎ። እዚ ሕጂ ነቶም ቅዱሳን ሃዋርያቱን ነቢያቱን ብመንፈስ ዝተገልጸሎም ኮይኑ ኣብቶም ካልኦት ወለዶ ደቂ ኣዳም ኣይተፈልጠን። ሕጂ ግን ኣብ ሓድሽ ኪዳን ግና ተገሊጹ። ስለዚ ኣገልግሎት ነቢያትን ሃዋርያትን መምሃራንን እግዚኣብሔር ንቤተ ክርስቲያን ዝሃባ ከም ዘሎ፣ ንዓኣቶም ከዓ ጎይታ ብመንፈሱ ቃሉ ከም ዝገልጸሎም ይነግረና። እቶም ሓሙሽተ ውህበታት ኣገልግሎት ንማሕበር ተዋህቡ ኣብ ኤፌሶን ራብዓይ ምዕራፍ ጥቕሲ 11 ንረኽቦም። ከምዚ ኢሉ ይነግረና፣ "ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ ነቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ" ይብለና። እዚ ጎይታ ንማሕበሩ እንታይ ሂብዋ? ኣገልገልቲ ሂብዋ። ከመይ ዝመሰሉ? ጸጋ ዘለዎም፣ ናይ ኣገልግሎት ጸጋ ዘለዎም፣ ናይ ሃዋርያነት ጸጋ ዘለዎም፣ ናይ ነቢነት ጸጋ ዘለዎም፣ ናይ ወንጌላውነት ጸጋ ዘለዎም፣ ናይ ጉስነት ጸጋ ዘለዎም፣ ናይ ምምሃር ጸጋ ዘለዎም ጎይታ በቲ እተዓወቶ ዓወት፣ በቲ ኣብ መስቀል ዝኸፈሎ ዋጋ ተዓዊቱ ኣብ ሰማይ ከይዱ ንላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። በቲ ዝተዓወቶ፣ በቲ ዝማረኾ ምርኮ ካብ ኣቦ ተቐቢሉ መንፈሱ ናብ ማሕበሩ ክልእኽ ከሎ፣ እዚ ውህበታት ጸጋ እዚ ድማ ንማሕበሩ ከም ዝሃባ ይነግረና። ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 28 እውን ከምኡ ይነግረና። ኣምላኽ ድማ ኣብ ማሕበር ቅድም ሃዋርያት፣ ካልኣይ ነቢያት፣ ሳልሳይ መምሃራን፣ ደሓር ገበርቲ ሓይልታት፣ ደሓር ውህበት ምፍዋስ፣ ደሓር ምርዳእ ድኹማት፣ ምምራሕ፣ በበይኑ ቋንቋታት ሰርዐ ኢሉ ኸዓ፣ ኣብዚ ኸዓ እተፈላለየ ጸጋ ዘለዎም ሰባት ንቤተ ክርስቲያን፣ ሃዋርያት፣ መምሃራን፣ ነቢያት፣ ገበርቲ ሓይልታት፣ ሓይልታት ዝገብሩ፣ ውህበት ምፍዋስ ዘለዎም፣ ምርዳእ ድኹማት ዝገብሩ፣ ሊደርስ፣ ናይ ምምራሕ ጸጋ ዘለዎም፣ ብዝተፈላለየ ቋንቋታት ከኣ ዝዛረቡ ዝንበዩ ሰባት ንማሕበር ከም ዝሃባ ኣብዚ ኸኣ ይዛረብ ኣሎ። የሱስ ክርስቶስ ሃባ ኢሉ፣ እግዚኣብሔር ሰርዐ ኢሉ፣ መንፈስ ቅዱስ ከኣ ሾመ ይብለና። ንቤተ ክርስቲያን ኣገልገልቲ ዝህብ፣ ዝሸይም፣ ዝቐብእ፣ ውህበት ጸጋ ዝህብ ሰብ ኣይኮነን። እግዚኣብሔር ባዕሉ ስሉስ ኣምላኽ እዩ ዝህብ። ስለዚ ኣብዚ ዘንበብናዮ ክፍሊ፣ ነቢያትን መምሃራንን ኢልዎም ዘሎ ኣብዚ ግብረ ሃዋርያት ምዕራፍ 13 ነታ ማሕበር ጎይታ ዝሃባ ከም ዝኾነ ነስተውዕል። ብኸምዚ ዓይነት ውህበት ጸጋ እተዓጥቁ ንቤተ ክርስቲያን የድልይዋ እዮም። የድልይዋ እዮም። ሕጂ እውን እንተኾነ እዞም ውህበታት እዚኣቶም ኣለዉ፣ ይሰርሑ እዮም። ግዜኦም ተወዲኡ ሓሊፎም እዮም ዝብሉ ዝምህሩ ኣለዉ። ናይ ኣገልግሎት ሃዋርያ ሓሊፉ፣ ኣገልግሎት ነቢ ሓሊፉ፣ ኣገልግሎት ወንጌላዊ ሓሊፉ፣ ኣገልግሎት ጓሳ ጥራይ እዩ ዘሎ፣ ኣገልግሎት ምምሃር ጥራይ እዩ ዘሎ፣ ፓስተር ቲቸር ጥራይ እዩ ዘሎ ዝብሉ ዝምህሩ ንፉዓት መሃርቲ ትውከሎም ንፉዓት ኣለዉ ከምዚ ዝምህሩ። ቃል ኣምላኽ ክንመርምሮ ከለና ግን እዚ ውህበት ጸጋ እዚ ጎይታ ንሰማይ ከይዱ ካብ ኣቦ ተቐቢሉ ንማሕበሩ ምስ ሃባ ክሳዕ ዝምለስ፣ መርዓቱ ክሳዕ ዝወስዳ፣ እቶም ውህበታት ጸጋ ክሳዕ ምጽኣት ከም ዝጸንሑ፣ ከም ዘገልግሉ እዩ ዝነግረና። ንዘለኣለም ይህቦም። መንፈስ ቅዱስ ክሳዕ ዘይከደ ካብ ማእከል ማሕበሩ፣ መንፈስ ቅዱስ ክሳዕ ዘይተወስደ፣ እቶም ውህበታት ጸጋ ኩሎም ይዓዩ እዮም። ክሳዕ ምጽኣት እዮም ዝዓዩ። ሃዋርያዊ ኣገልግሎት ክህሉ እዩ፣ ነቢያዊ ኣገልግሎት ክህሉ እዩ፣ ናይ ወንጌላዊ ኣገልግሎት ክህሉ እዩ፣ ናይ ጉስነት ኣገልግሎት ክህሉ እዩ፣ ናይ ምምራሕ ኣገልግሎት ክህሉ እዩ፣ ናይ ምምሃር ኣገልግሎት ክህሉ እዩ። ኩሎም እቶም ኣብዚ ተዋሂቦም ዘለዉ ኣገልግሎት ጸጋ ክህልዉ ናይ ግድን እዩ። ጎይታ ስለ ዘይቅየር፣ የሱስ ክርስቶስ ትማልን ሎምን ንዘለኣለምን ንሱ ስለ ዝኾነ፣ ትማሊ ዝገበሮ ሕጂ እውን ክሳዕ ምጽኣቱ ክሳዕ ዘለኣለም ንሱ ክሳዕ ተወዲኡ ዝብሎ ክጸንሕ እዩ። ምዝራብ ቋንቋታት ክውዳእ እዩ። ትንቢት ክውዳእ እዩ ኢሉና ኣሎ። ሃዋርያዊ ኣገልግሎት ክውዳእ እዩ። ኩሉ ምምሃር ዝበሃል ክውዳእ እዩ ኢሉና ኣሎ። ኣብ ቆሮንቶስ ምዕራፍ 13 ኩሉ ክውዳእ እዩ፣ ኩሉ ክተርፍ እዩ፣ ኩሉ ክሓልፍ እዩ ኢሉና። ሕጂ ብመረጸን ዋግዋጎ ንርኢ ኣለና። ዳሕራይ ግን ገጽ ንገጽ ክንረአ ኢና። እዞም ኣገልግሎት እዚኦም ኩሎም ተሪፎም ጎይታ ባዕሉ መጺኡ ኣብቲ ናይ ክብሪ ዝፋን ምስኡ ከኽብረና ከሎ ግና ትንቢት ኣየድልየና። እቲ ናይ ትንቢት ቀንዲ መልእኽቲ ዝኾነ የሱስ ብኣካል ምሳና ስለ ዝኾነ ትንቢት ኣየድልየናን እዩ። ሃዋርያዊ ኣገልግሎት ኣየድልየናን እዩ። ጉስነት ኣየድልየናን እዩ። እቲ ሕያዋይ ጎሳ፣ ዘለኣለማዊ ጋሳ የሱስ ብኣካል ምሳና ስለ ዝኸውን ኣየድልየናን እዩ። ሽዑ ክቋረጽ እዩ። እንታይ ኢሉና ኣሎ? እምነት፣ ተስፋ፣ ፍቕሪ ይነብራ። ካብዚኣተን ትዓቢ ግና ፍቕሪ እያ ኢሉና። እታ ፍቕሪ ትበሃል ግን ኣብ ጎይታ ምስ ከድና እውን ኣብ ሃዋሁ ፍቕሪ ኣምላኽ ኢና ንነብር ማለት እዩ። ስለዚ እዞም ኣገልግሎት ውህበታት፣ ውህበት ኣገልግሎት እዚኣቶም ክሳዕ ምጽኣት ጎይታ ዝጸንሑ ምዃኖም እዩ ቃል ኣምላኽ ዝነግረና። መንፈስ ቅዱስ ካብ ምድሪ ተጸሪጉ ንማሕበር ሒዝዋ ዝኸደሉ ኣብ ቀዳማይ ተሰሎንቄ ነጊሩና ኣሎ። መንፈስ ቅዱስ ንሱ ኣብ ካልኣይ ምዕራፍ ተሰሎንቄ ማለት እዩ፣ ነታ ቤተ ክርስቲያን ሒዝዋ ቆሊብዋ ንሰማይ ናብ ላዕሊ ከም ዝኸይድ፣ ኣብቲ ምቑላብ ግዜ ኩሎም ኣመንቲ ዝሞቱ ክትንስኡ እዮም። እቶም ብክርስቶስ ዝሞቱ ብህይወት ዘለና ኸዓ ክንልወጥ ኢና። ምስኦም ሓቢርና ድማ ንሰማይ ክንለዓል ከለና መንፈስ ቅዱስ እዩ ሒዙና ንላዕሊ ዝኸይድ። መንፈስ ቅዱስ ምስ ተጸርገ ኸዓ እቲ ሓሳዊ መሲህ ርእሱ ሰብኣይ ዓመጻ ተባሂሉ ዝጽዋዕ እቲ ሓሳዊ መሲህ ሽዑ ርእሱ እናገለጸ ኣብዛ ምድሪ እዚኣ ከም ዝመጽእ፣ መንፈስ ቅዱስ ከይመጸ ግን ሓሳዊ መሲህ ኣይግለጽን እዩ። መንፈስ ቅዱስ ምስ ከደ፣ ከምቲ ክወርድ ከሎ ዝመጸ ኣብ በዓል 50፣ ሓደ መዓልቲ ኸዓ ማሕበሩ ሒዙ ኸዓ ናብ ክርስቶስ ክወስዳ ንላዕሊ ሒዝዋ ክኸይድ እዩ መንፈስ ቅዱስ ማለት እዩ። ሽዑ ሒዝዋ ምስ ከደ እቲ ሓሳዊ መሲህ ግደ ክረክብ እዩ ማለት እዩ። ስለዚ እቲ ውህበት ኣገልግሎት ክሳዕ ምጽኣት ጎይታ ከም ዝጸንሕ ክትሕዝዎ ይደሊ። ስለዚ ነዞም ነቢያትን ሃዋርያትን እግዚኣብሔር ምግላጽን ምግላህን ቃሉ እናሃበ፣ ካብ ኣምላኽ ምግላህ እናተቐበሉ፣ ንማሕበር ኣምላኽ ዘገልግሉ፣ ኣብ ምህናጽ ማሕበርን ኣብ ምንባር መሰረት እቲ እምነትን ዝነጠፉ ሰባት ከም ዝኾኑ ንሓዞ። ክብሪ ንኣምላኽ ይኹን። ኣብዚ ደው ከብል እየ፣ ሰዓት ኣኺሉ ስለ ዘሎ ግና፣ እቲ ናይ ግብሪ ሃዋርያት ትምህርቲ ተር ኢልና ክንከይድ እንዲና፣ ግን ኣብ መንጎ ክገልጾ ዘለኒ ነገራት ስለ ዝመጽእ ንሱታት ክንሪኦ ከድልየና እዩ ማለት እዩ። ንኣብነት ሕጂ ኣብዚ ዘንበብናዮ ኣብ ቀዳማይ ጥቕሲ ነቢያትን መምሃራንን ዝብል ስለ ዘሎ ንዕኡ ክንገልጾ ክንግደድ ኢና ማለት እዩ። ነቢያት እንታይ ምዃኖም፣ ከመይ ምዃኖም፣ ከመይ ዝበሉ እዮም፣ እቶም መምሃራን ከ ከመይ ዝበሉ እዮም፣ ተር ኢልና ክንሪኦ ኣለና። ከመይ ዝበለ እዩ መምህር ተባሂሉ ዝጽዋዕ፣ ከመይ ዝበለ እዩ ነቢ ተባሂሉ ዝጽዋዕ፣ ኩሉ ነቢ ዝበለ፣ ነቢየ ዝበለ ነቢ ድዩ? ከመይ ጌርና ነቢ ንፈልጦ ንዕቅኖ? እቲ ቃል ኣምላኽ ብዛዕባ ነቢ ዝዛረብ ክንዛረበሉ ኣገዳሲ ስለ ዝኾነ፣ ኣብታ ትመጽእ ዘላ ግዜ ብዛዕባ እዞም ነቢያትን መምሃራንን ኢልዎም ዘሎ ኣብዚ ጽሑፍ እዚ ክንርኢ ኢና ማለት እዩ። ክብሪ ንኣምላኽ ይኹን። ንሎም መዓልቲ ብዚ ከኣኽለና እዩ። ሓቢርና ሓፂር ጸሎት እግዚኣብሔር ቃሉ ስለ ዘፍሰሰ ኣመስጊንና ክንከይድ ኢና። ክብሪ ንኣምላኽ። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣለና። ቃልካ ይነግረና እዩ። ንስኻትኩም ሲ ከምዚ ጌርኩም ንክርስቶስ ኣይተምሃርኩምዎን። እቲ ሓቂ ኣብኡ ከም ዘላ ርኢኹምዋን ኣሚንኩምዋን እንተኾንኩም ሲ ይብል እዩ እሞ፣ ኦ ጎይታ፣ እቲ ሓቂ ኣባኻ ከም ዘላ ተማሂርናያ ኢና እሞ፣ ኦ ጎይታ፣ ስለ ዝመሃርካና በዛ ምሸት እዚኣ ነመስግነካ ኣለና። ኦ እግዚኣብሔር ኣምላኽና፣ ምሸትና ኩሉ ብሩኽ ግበረልና። ነቲ እተነግረ ቃል ኣብ ልብና ክህሉ፣ እቲ መንጣሊ ከይምንጥሎ፣ ሱር ሰዲዱ ዘይርሳዕ ኮይኑ ኣብ ውሽጥና ተሓቲሙ ክንሰምዖ ክንሪኦ እግዚኣብሔር ጎይታ ሰራዊት ኣቦ ክትረድኣና ብስም ኢየሱስ ክርስቶስ ንጽሊ። ኦ ጎይታ፣ ሕጂ ድማ ኣገልግሎትና ወዲእና ካብዚ ቦታ እዚ ንኸይድ ኣለና እሞ እግዚኣብሔር ኣብ መገድና ምሳና ኹን። ካብ ኩሉ ክፉእ ሓልወና እግዚኣብሔር። ኣብ ቤትና ብሰላም ምለሰና። ቤትና ከዓ ቤት ሰላም፣ ቤት ሓጎስ፣ ቤት ጽድቂ፣ ቤት ፍቕሪ፣ መንፈስ ዝመልኦ ቤት ግበረልና እግዚኣብሔር። ኦ እግዚኣብሔር ኣምላኽና፣ ለይትና ባርኽ፣ መዓልታትና ኩለን ብኣኻ ዝተባረኻ ይኹና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። እግዚኣብሔር ይባርኽኩም፣ ጸግኡ የብዝሓልኩም፣ ሰላሙ ድማ ይሃብኩም። ኣገልግሎትና ወዲና ኢና። ብሰላም ናብ ቤትኩም ኪዱ። ኣብ ቤትኩም ዘለኹም ከዓ እግዚኣብሔር ይባርኽኩም።